ሰላም ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ውዒልኩም? እምበኣር ሎማዓንቲ ከዓ ከም ትሪኦ ብዛዕባ ናይ ቁጠባ ሓፈሻዊ ኢና ክንዛረብ። ትማሊ እውን ሓደ ሓደ ሕቶታት ነይሩ እንዲ ብዛዕባኡ፣ ግን ንሎሚ ኢና ንፅበ ነርና። ሎሚ ዓርቢ ሪፖርት፣ ናይ ጆብ ሪፖርት ረኺብና ኣለና። ነቲ ቁጠባና እንታይ ዓይነት ፅልዋ ገይሩሉ? ብሓፈሻ ብዛዕባ ስታክ ማርኬት፣ ካልእ እቶም ኢንቨስተርስ ናበይ ይመፅእ ይኸይድ ኣሎ ኢና ክንዝቲ። ክሳብ ሰባት ተኣኻኽቡና መሰጋገሪ ሙዚቃ፣ ንስኻትኩም ከዓ ሸር ምባል ኣይንሕመቕ። ወዲ ሓወቦይ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ክብዕ ሓደመይ። ይምነ ነበርኩ ተለቃ ሓደመይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ተለቃ ሓደመይ፣ ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ዝራብዕ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምራ ላመይ፣ ሎምሳ ሰሪሓ፣ ለይቶ ኸይዳ ኢሎማ፣ ለይቶ ምስ ተናሓ። ዲዲዲዲዲሮይ፣ ዲዲዲዳሎይ። ግሩም፣ that's great, thank you. ሓራም በል። ኦኬ፣ ሶ ዳግማይ መፂና ኣለና ኣሕዋት። እንታይ ኢሎም መዓንቲ እቲ ቀንዲ ዝወዓለ ሪፖርት? ያ፣ ድሮ ሕቶታት ነምፅእ ኣለና። ፅቡቕ፣ ያ። ክንምልሶ ክንፍትን ኢና። እቲ ምናልባት ሰርች ዘድልዮ ሕቶታት ተልዩ እውን ሰርች እንዳገበርና ክንሪኦ ኢና ማለት እዩ። ሎማዓንቲ እንታይ ኢና ክንብሎ? ንማርኬት ፅቡቅ ውዒሉ። ንማርኬት ክብል ከለኹ ንኢኮኖሚ ፅቡቅ ዝኾነ ሪፖርት እዩ። ኦኬ፣ ንቁጠባና ፅቡቅ ዝኾነ ውፅኢትና ርኢና። ንቁጠባ ኢና ንብል ዘለና ሓፈሻዊ ነዚ ዘለናዮ ኩነታት። ግን ፌደራልስ በቃ እቶም ሰንትራል ባንክ ናይ USA ሓፈሻዊ እቲ ዝመፀ ፀብፃብ ፅቡቅ ኣይኮነን ንዕኡ። ሶ ንቁጠባና ፅቡቅ ንብል ኣለና። ንቁጠባ ሎማዓንቲ ዝነበረ ሪፖርት ፅቡቅ እዩ፣ ግን ፌደራል ዘይደልይዎ ሪፖርት እዩ እዚ ናይ ሎማዓንቲ ሪፖርት። ኣብ ማርኬትና ደሓን ዝኾነሉ፣ ኣብ ተረጋግኣሉ ማርኬት፣ ከምዚ ብዝቕባበ ዘለዎ ማርኬት እንተዘይከውን ነይሩ ናይ ስታክ ማርኬት ግዛእ ግዛእ ግዜ ጥራሕ እዩ። ሕጂ ግን ቁጠባ ክወድቕ ራዕ ክብል፣ ብቃል ብቃላሲ ቁጠባ ክጭበጥ ይደልይዎ ኣለዉ። ክጭበጥ እንዳደልይዎ ቁጠባና ሪፖርትና ግን ሃይ ይኸውን ኣሎ፣ ብጣዕሚ መትሓዚ ዝሰኣነ ኣሎ። ስለዚ እቲ ንሶም ሬት ሃይክ ወይ ከዓ እቲ ወለድ ዝውስኽዎ ዘለዉ ወይ ከዓ ዝወሰኽዎ ሕጂ ጠጠው ኣቢሎሞ ዘለዉ፣ እንድሕር ቁጠባ ተጨቢጡ፣ እንድሕር ቁጠባ ኣዝዩ ውሒዱ፣ ንሳቶም ምቑራፅ ክጅምሩ እዮም። Just cut like this። ሕጂ ግን ቁጠባ ኣይተጨበጠን፣ መሊሱ ይዝርጋሕ ኣሎ፣ መሊሱ ይዓቢ ኣሎ። So እንታይ እዮም ክገብሩ ዘለዎም? እቲ ሃይ ገይሮሞ ዘለዉ ወለድ ስቲል ወርሒ 6 ክቆርፅዎ ዝጅምሩ ዘለዉ ምናልባት ክነውሕ ይኽእል፣ ምናልባት ናብ ወርሒ 8 ክኸይድ ይኽእል፣ ምናልባት ናብ ወርሒ 9 ክኸይድ ይኽእል፣ ምናልባት ኢቭን 2024 ናይ ሬት ሃይክ ወይ ከዓ ናይ ወለድ ምቑራፅ ዘይክህሉ ይኽእል። እንድሕር ወለድ ዘይተቆሪፁ ነቲ ማርኬትና ኣዝዩ ብጣዕሚ ዝሃስየ እዩ። So ብዛዕባ እዚ ኢና ክንገልፅ። እንታይ እቲ ሪፖርት ኣሕዋት? እዚኣ ግን ክትሕዝዋ ደልያ፣ መጀመርያ ፅቡቅ ሪፖርት ኣይንደልን ዘለና ሕጂ። ፅቡቅ ዝኾነስ ማርኬትና ዕምባባ ክኸውን ኣይንደልን ዘለና፣ ምክንያቱ ማርኬት ክጭበጥ እቲ ዝሰርሕዎ ዘለዉ ፌደራልስ ወይ ከዓ እቶም ፌድ ነቲ ማርኬት ክጭብጥዎ ይደልዩ ኣለዉ። ነቲ ማርኬት እንድሕር ተጨቢጡ ገንዘብ ምስ ተሰኣነ ካብቲ ማርኬት፣ ስለዚ እቲ ዝቕባበ እቲ ኢንፍሌሽን ዝበሃል ክወርድ፣ ዋጋታት ማለት። ሕጂ ግን ማርኬት is big። So ነዚኣ ኢና ክንርኢ። Let's share። ከምቲ ልሙድ ናብቲ ካላንደር ክንመፅእ ኢና ማለት እዩ። So ከምታ ኣብዚ በዛ ካላንደር እዚኣ ክንጅምር ኣሕዋት፣ በዚኣ ንሪኣ ዘለና። So እንታይ እዩ ነይሩ ብሓፈሻ ናይ ሰሙን እዚ ክንርኢ ኢና። እንታይ እዩ ነይሩ እዚ ፌደራል እቲ ሪፖርትና ካብ ዕለት ሜጀርስ ኣፕሪል 1። እዚ ንባዕሉ እቲ ማኑፋክቸር 51.9፣ 52 ይፅበ ነይሮም፣ ምፍራይ ፍረ ነገራት ምፍራይ ማለት እዩ። እዚ it's okay፣ ደሓን ኖርማል እዩ። እዚኣ ISM ማኑፋክቸሪንግ ግን 48.1% ትፅቢት ማርኬት እናሃለወ ናብ 50.3። እዚኣ ዳርጋ ፅቡቅ ሪፖርት ክንብላ ኢና። እዚኣ ክንሓልፋ ኢና ደሓን። This is the most important ኣሕዋት፣ ረኣይዋ ጆብ ኦፐኒንግ። ንሕና USA ኣብዚ ሰዓት እዚ ኣብ ዝሓለፈ ከባቢ 11 ሚልዮን ይኸውን ናይ ስራሕ ክፉት ነይሩ። ከባቢ 11 ሚልዮን ይኸውን ናይ ስራሕ ክፉት ነይሩ። ሕጂ ኮይኑ ግን ከባቢ 8.8 ኣሎ። That means እንታይ ኢና ንብል ዘለና? ስቲል ጆብ ወይ ከዓ ስራሕ ክፉት ቦታ ኣሎ፣ ናይ ስራሕ ክፍቲ ቦታታት ኣሎ። ዋላ ይንበር ደኣ ካብ 11 ሚልዮን ናብ 8.8 ይውረድ ደኣ እምበር፣ እዚ ፌደራልስ በቃ ክርእይዎ ኣይደልን እዮም። ክሳብ 8.8 ሚልዮን ይኸውን ክፉት ናይ ስራሕ ኣሎ እንድሕር ንብል ኣሊና፣ ሰራሕተኛ ሰብ ይደልዩ ኣለዉ። እዘን ካምፓኒ እዚኦም ዓይነታቶም ክፈላለዩ ይኽእሉ እዮም። እዚ ፌደራልስ ሰብ ስራሕ ክስእን ይደልይዎ ኣሎ። ሰብ ስራሕ እንድሕር ስኢኑ፣ ሰብ ስራሕ ምስ ሰኣነ ገንዘብ ክስእን እዩ። ገንዘብ እንተስኢኑ ገንዘብ ኣብ ዕዳጋ ከይዱ ስፐንድ ኣይገብርን እዩ፣ ኣየውፅእን እዩ። ነዚኣ ካልእ ዋላ ሓንቲ፣ ዋላ ኢኮኖሚ ተምሃር፣ ዋላ ካልእ ኺድ፣ ዋላ ማስተር ሃሉ፣ PhD ዲግሪ ሃሉ፣ እታ ኮንሰፕት ፌደራል እዚኣ እዮም ደልዩ ዘለዉ። ሰብ ብዙሕ ሰብ ዓዲ ውዕል ክኸውን ይደልይዎ ኣለዉ። ዓዲ ውዕል ምስ ኮነ ገንዘብ ምስ ተሰኣነ ይረኣይዎ ኣሎ። ንሕና ገንዘብ ተስኢና ኣብ ዕዳጋ ከይድና ስፐንድ ወይ ከዓ ነገራት ኣይንገዝእን። ሰብ ዕዳጋ ከይድካ ነገራት እንተዘይገዚእካ፣ so እቲ ብዕዳጋ ዘሎ ሸያጢ ዝሸይጥ፣ እቲ በዓል ድኳን ንበሎ፣ በዓል ስቶር ዝበሎ፣ እንድሕር ብዙሕ ካስትመር ዘይመፅዎ ኮይኖም እንታይ ክገብር እዩ? ካስትመር ንኸመፅዎ እታ ኣብኣ ዘላ ኣይተም ወይ ከዓ ኣብኣ ዝሸጣ ዘሎ ንብረት 10 ቅርሺ እንድሕር ይሸጣ ነይሩ ናብ 7 ቅርሺ ከውርዳ እዩ። ምክንያቱ ኣሕሲሩ እንተሕሲርዋ፣ ዋጋ ኣብዚ ነይራ እንተሕሲርዋ እንታይ ክኸውን እዩ? ሰብ ንኸስሕብ ከሕስራ እዩ። So እታ ናቱ ሰብ ንኸስሕብ ዘሕስራ ዘሎ ዋጋ ፕራይስ ኢንፍሌሽን ወይ ከዓ እታ ዝቕባበ ዳውን ትገብር ኣላ። ነዚኣ ትሪክ እዚኣ እያ። ስለዚ ክደግማ፣ እዛ ኮንሰፕት እዚኣ ብፅቡቅ ጌርኩም ክትሕዝዋ ደስ ይብለኒ ኣሕዋት። ኦኬ፣ ኣብዚ ሰዓት እዚ ፌደራል እንታይ ደልዩ ኣለዉ? ዋጋ ነገራት ሃይ ስለ ዝኾነ ንዋጋ ነገራት ከጉድሉ። ዋጋ ነገራት ከውድሉ ከዓ እንታይ ንኣብነት ናይ ብሰራሕተኛ ንምፃእ ማለት እዩ። ዝገብርዎ ዘለዉ ካልእ እንዲ ድሓን ንኣብነት ሰራሕተኛ ንበል። ብዙሕ ሰብ ዓዲ ውዕል ክኸውን ይደልዩ ኣለዉ። ምክንያቱ ብዙሕ ሰብ ገንዘብ ኣብ ጅብኡ ክህሉ የብሉን በሃልቲ እዮም። ምክንያቱ እቲ ሰብ እንድሕር ገንዘብ ኣብ ጅባኻ መሊኡ ከድካ እንድሕር ኩልና ኣብዚኣ ዘለና 10 ሰባት ኩልና ገንዘብና እንድሕር ኣሊና ኮይንና ንሓንቲ ኮምፒውተር ክንገዝኣ ክንወዳደረላ ኢና። ስለዚ እታ ኮምፒውተር እቲ እንዳ ኮምፒውተር ዝሸይጥ ሽግር የብሉን፣ 10 ካስትመር ይኣትውዎ ኣለዎም፣ በታ ዘለዋ ዕዳጋ ክሸጣ እዩ። እንድሕር ገንዘብ ስኢና ካብቶም 10 ሓሙሽተ፣ እቶም ሓሙሽተ ጥራሕ እዮም። ስለዚ እንታይ ክኸውን እዩ ሰብ እዚ ሴሉ ክውሕደሉ እዩ። መሸጥኡ ስለ ዝውሕድ እቲ ዋጋ ናይ ኮምፒውተሩ ክውርዶ እዩ። ዋጋ ናይ ኮምፒውተሩ ምውራድ ማለት ነቲ ማርኬት ነቲ ዝቕባበ ነቲ ኢንፍሌሽን ከዓ ምውራድ ማለት እዩ። So በቲ ኮይኑ በቲ ብዙሕ ሰብ ዓዲ ውዕል ወይ ከዓ ገዛ ዝውዕል ሰብ ዕላማ ዝገበረ ይደልይዎ ኣለዉ። ነዚ ዝቕባበ ነዚ ዝገብርዎ ዘለዉ ምርግጋእ ሓደ በዚ እዚ ይሰርሕዎ ኣይኮኑን ዘለዉ። ንምንታይ እዮም ዝሰርሕዎ ዘለዉ? እቲ ኢንተረስት እቲ ወለድ ናይ ነገራት ባንኪ ንበለን፣ ቢዝነስ ንበለን፣ ካልእ ካልእ ንበለን፣ እዚ ምግዛእ ምሽያጥ ናይ ገዛውቲ ንበሎ ሃይ ወለድ ኮይኑ ዘሎ ስለምንታይ ከይዲ ሰብ ልዕሊ ዓቕሙ ገብርዎ ኣለዉ። ንኣብነት ኣብ ሰዓት ከባቢ 7 ፐርሰንት እንዳሃለወ ንገዛ ከይድካ ክትገዝኦን ከባቢ 3 ፐርሰንት እንዳሃለዎን ፍልልይ ኣለዎ። ኦልሞስት ናትካ ክፍሊት ዳብል ኮይኑ ስንታ ኮይኑ ኣሎ። እቲ ሰብ 3 ፐርሰንት ከሎ ገዛ ዝገዝኦ ነበረ ሽዑ ብዙሕ ሰብን 7 ፐርሰንት ምስ ኮነ ገዛ ዝገዝኦ ዘሎ ብዙሕ ሰብን ፍልልይ ኣሎ። ምክንያቱ ሃይ ስለ ዝኾነ ኳሊፋይ የድልየካ፣ ብዙሕ ገንዘብ ኣታዊ የድልየካ ነቲ 7 ፐርሰንት ንክትበፅሕ ማለት እዩ። ሕጂ እዚ እቲ ሞኒተሪ ፖሊሲ ናቶም እዩ። ክልተ ነገር እዮም ጥቀሙ ፌደራልስ። ሓደ ወለድ ሃይ ይገብርዎ፣ ቢዝነስ ንባዕለን ካሽ ይሓፅረካ እዩ፣ ካፒታል ይሓፅረካ እዩ። ኣሕዋት እንዳሰራሕካ ከለካ ካፒታል ይሓፅረካ እዩ መንጎ። ምክንያቱ ኢንቨንተሪ ብዙሕ ተምፅእ፣ ንብረት ብዙሕ ተምፅእ፣ ሰራሕተኛ ብዙሕ ክተምፅእ ትኽእል። ስለዚ እንታይ ኢኻ ትገብር ንስኻ? ኣብ መንጎ ኺድካ ናብ ባንክ ኸይድካ ናይ 50,000 ናይ 100,000 ሎን ትልቃሕ። ከባቢ 7 ፐርሰንት 8 ፐርሰንት ነይሩ ኣብ ሰዓት እዚ ቅድሚ እዚ ጉዳይ። ሕጂ ነዚ ሎን ክትረክብ ኣይትኽእልና ኣሎ። እቲ ሎን ከይድካ ግን ከተምፅእ ኣይትኽእልና። 12 13 ፐርሰንት ይብሉኻ። ስለዚ ብ12 ብ13 ፐርሰንት ሎን ከተምፅእ ከቢድ እዩ። ምክንያቱ ብኡ ምፂኻዮ ናብ ስራሕ እቲኻዮ ብኡ ንሰራሕተኛ ብኡ ወፃኢታትካ ክትሽፍን ስለ ዝኸብደካ ሎን ከይድካ ኣይተምፅእን። እንታይ ትግደድ ሽዑ? ሰራሕተኛ ክትቅንስ ትግደድ፣ ኢንቨንተሪ ብብዝሒ እንተሊካ ክትቅንስ ትግደድ፣ ወፃኢታትካ ክትቅንስ ትግደድ። ስለዚ እስኻ ከዓ ትጭበጥ ኣለኻ። እቲ ሴልካ ገንዘብ ምስ ኣምፃኻ ካፒታል ምስ መልአ ኣብዚ ሴልካ ወይ ከዓ ዕብየት ናትካ ግሮው ይረአ። ሕጂ ግን ገንዘብ ስለ ዘይብልካ ካፒታል መሳርሒ ገንዘብ ስለ ዘይብልካ፣ ካፒታል ማኒ ማለት መሳርሒ ገንዘብ፣ መሳርሒ ገንዘብ ስለ ዘይብልካ ብዙሕ ኢንቨንተሪ ይብልካ። ብዙሕ ኢንቨንተሪ እንተዘይብልካ ብዙሕ ክሸይጥ ኣይትኽእልን ኢኻ። ብዙሕ እንተዘይሸይጥካ ሴልካ ግሮስ ሴልካ ክውሕድ እዩ። ስለዚ እቲ ሪቴል ሴልካ በዚ ክውሕድ ኣይደልይዎን። ካልእ ዝገብርዎ ዘለዉ ከዓ ኣብ ማርኬትና ገንዘብ ኣሎ መዓት፣ ከባቢ 9 ትሪልዮን ናይ ፌደራል ቦንድስ ኣብኡ ኣሎ ገንዘብ። ነዚ ከዓ እንታይ ገብርዎ ኣሎ? ይሸጥዎ ኣሎ፣ ስኩዊዝ ገብርዎ። ካብቲ ማርኬት መሊኡ ዘሎ ኢንፍሌትድ ኮይኑ ዘሎ ገንዘብ ከዓ ነዚ ከዓ ይዘቅዎ ኣሎ፣ ከውፅዎ ኣሎ። ስለዚ በቲ ኮይኑ በቲ እዚ እቲ ትሪክ ኣሕዋት ኩሉ ሻዕ ንብሎ ኢና። ሎሚ ግን እዚኣ ክትሕዝዋ ኣይደሊ እያ ብዙሕ ሰብ ስለ ዘለኹም ማለት that is the concept they are doing። ስለዚ ከምዚ ምስ ኮነ እዩ እቲ ስታክ ማርኬት ወይ ከዓ እቲ ቁጠባ በዚ እዩ ዝፅሎ፣ ብካልእ ምንም ኣይፅሎን ኣሕዋት። በዛ ሕጂ ሪፖርት ዝህበኩም ወይ እውን ዝመፅእ ኣፕሪል ናይ CPI ሪፖርት ንህቦ ንዛረቦ፣ PPI፣ CPI፣ PCE ዝበሃል ኣሎ። በብሓደ እንዳገለፅና ክንከይድና ኣብ ቀፃሊ። በዚ እዩ ማርኬት ዝንቀሳቐስ። ስታክ ማርኬት ስለምንታይ ሃይ ኮይኑ፣ ስለምንታይ ዳውን ኮይኑ፣ ስለምንታይ ኣፕ ኣሎ፣ በዚ ጥራሕ እዩ ዝንቀሳቐስ፣ ብካልእ ምንም የለን። እቲ ፋክተር ወይ ከዓ እቲ ማኒ ሳፕላይ ዝመፅእ ናብ ማርኬት ንሱ ፅልዋ ኣሎ። ነዚ ኩሉ ግን እቶም ፌደራልስ እዮም ልዕሊ ኩሉ ዝርእይዎ ማለት እዩ። ኦኬ፣ ኣይ ሆፕ እታ ኮንሰፕት ሒዝኩማ። ስለዚ ADP ኢምፕሎይ ማለት ትፅቢቶም ክሳብ 155,000 ይኾኑ ቁፀሩ ትፅቢት ነይሩ 184፣ ላይክ እዚ ን ፕራይቨት ማለት እዩ። ብዙሕ ኮይኑ እዚ ንባዕሉ። So እቲ ቀንዲ ናብዚ ክመፅእ ድሓን፣ this is the most important። ኦኬ፣ ኢኒሻል ጆብስ ናይ ሰሙን እያ እዚኣ ራእይዋ። ከባቢ 213,000 ዝሓለፈ ሰሙን ከሳብ መወዳእታ ማርች 30 ከባቢ 213,000 ካብ ስራሕ ክወፁ እዮም ወይ ከዓ ጆብለስ ስኢና ክብሉ እዮም ናብቶም 8.8 ዝሕወሱ ትፅቢት ነይሩ። ግን ከባቢ 221፣ እዚኣ ፅቡቕቲ ሪፖርት እያ። ብዙሓት ሰባት ካብ ስራሕ ሌይ ኦፍ ኮይኖም ንበሎም። ኣብዚኣ ፅቡቕቲ ነገር እያ። መወዳእታ ማርች ናይ ሰሙን እያ። ብዙሓት ሰባት ካብ ስራሕ ሌይ ኦፍ ኮይኖም። ፅቡቕቲ ፌደራል ሲደልያ እዛ ሪፖርት እዚኣ። ስታክ ማርኬትና ኣፕሪል 4 ካልእ ካልእ በዚኣ ፅቡቅ ተስፋ ገይሩ ኮይኑ ግን ሎማዓንቲ ሕምስምስ ኣቢልዎ መሬት ረኣይዎ። ናብዚ ናይ ሎሚ ክንመፅእ ኢና። USA non-farm payroll ትፅቢት ክውስኽ ሰራሕተኛ ናብ ክውሰኹ ክቁፀሩ ከባቢ 200,000 ተፅቢት ዝነበረ 303,000 ሰባት ተቆፂሮም። Very bad። ኣብ ማርች ኣብ ወርሒ 3 ጥራይ ብጣዕሚ እዚ ትፅቢትና ማርኬት ዝፅበዮ ነበረ ከባቢ 200,000 ጥራይ ሰራሕተኛ ክቁፅሩ እዮም። እዚኦም ናን ፋርም ፔሮል ጥራሕ እዩ ዘለኹ ኣሕዋት። ኮይኑ ግን ከባቢ 303 እዛ ቁፅሪ እዚኣ ከባቢ ልዕሊ 100,000 እዚኣ ነዛ ማርኬት ሕምስምስ ኣቢላታ ንፌደራል ሾክ ኮይና ሕጂ። ኦራይት፣ ማርኬት ቁጠባ ዓንቢቡ በርቲዑ ብዙሕ ሰራሕተኛ ጠለብ ኣምፅኡ። ስለዚ እቲ ንሓስቦ ዘለና ሬት ወይ ከዓ እቲ ወለድ ክንቆርፆ ንደሊ ዘለና ኣብ ወርሒ 6 ሜይቢ ዘይክኸውን ይኽእል እዩ ዘብል ግምታት መፂኦም ኣለዉ። ብዙሕ ናይ ባዕሎም ትንታነ ሂቦም ኣለዉ። ክንሪኦ ኢና ማለት በዚ ይውከል ማለት ኣይኮነን። ገና ዕለት 10 ዝመፅእ፣ ዕለት 10 ኣፕሪል ወርሒ 10 ማለት እዩ። ድሕሪ 5 መዓልቲ ገና ሪፖርት ኣለና ናይ CPI እንታይ ክመፅእ እዩ። PPI ኣለና ናይ ወርሒ 6 ናይ ወርሒ 5 እውን ኣለና ሽዑ ክንሪኦ ኢና። ሕጂ ግን እዛ ናምበር እዚኣ ብጣዕሚ ሸገራቶ። ካልኣይቲ ናትልኩም ኣብዚኣ ዓዲ ውዕል ሰራሕተኛታት 3.8 ካብ 3.9 ነይሩ። ትፅቢቶም ኣብ መወዳእታ እዚ ዓመት እዚ 4% ይኸውን ናይ USA ህዝቢ ስራሕ ዘይብሉ ትፅቢት ኣለዎም። ኮይኑ ግን ክወስኽ 3.9 ነይሩስ ክውስኽ እንዳተፀበይዎ ወይም ክወስኽ ክኸውን እንዳተገብኦ ግን ናብ 3.8 ስል ወሪዱ። እዚ እውን እቲ ናቶም ታርጌት ኣይበፅሐን። 3.8 ዓዲ ውዕል ሰራሕተኛ this is very normal ኣሕዋት። ኣብዎም እዚ ናይ ጆብ ብጣዕሚ ስቲክ በቃ ብጣዕሚ በርቲ ምኻድ ኣብዩ። ካልእ ራእይዎ ኣብ ኣዋርሊ ንሰዓት ሓደ ሰራሕተኛ ዝውስኾ 0.3% ትፅቢት ከምኣ ነይራ፣ እንደገና 0.3% ትፅቢት። እዚኣ ኖርማል ነቲ ትፅቢቶም ምስ ረኺብዎ ኣሎ ዋላ ንባዕሉ year over year ንስኻሲ ካብ ዓመት ናብ ዓመት እንድሕር 5 ቅርሺ ትኽፈል ነርካ፣ ሶሪ፣ 20 ቅርሺ እንድሕር ንሰዓት ትኽፈል ነርካሲ ልክዕ 4% ክዓቢ ኣለዎ ደመወዝካ እዩ ዝብለካ ዘሎ። እዚኣ ከዓ ናበይ እዮም ደልይዋ ዘሎ? ኖርማል ደመወዝ ናይ ሓደ ሰብ ኣብ ዓመት 3% እዩ ዝዓቢ። እዚ ንምንታይ እዩ 3% ዝዓቢ? ከምኡ እዮም ደልይዎ ፌደራል ኢኮኖሚ ቁጠባውን ከምኡ እዩ ዝኸይድ። ንምንታይ እዚ? ምስቲ ኢንፍሌሽን ማዕረ ስለ ዝኸይድ። ኢንፍሌሽን ወይ ከዓ ዝቕባበ ኣን ኣቨሬጅ 3% እንዳዓበየ ይኸይድ ኣብ ቁጠባ ነገራትካ ማለት እዩ። ዋጋታት ናይ ነገራት ሲ 3% እንዳዓበየ ይኸይድ። ገዛ ኸራይካ በል፣ እቲ ገዛ ኸራይካ በል፣ ናይ መግብኻ በል፣ ናይ ኢንሹራንስካ በል፣ ናይቲ ትነብረሉ ኩሉ ነገራትካ ሲ 3% እንዳዓበየ ይኸይድ። እሱ ዝቕባበ ዋጋታት ይውስኽ። ስለዚ ደሞዝካ ከዓ ብኡ መጠን 3% እንዳዓበየ ክኸይድ ከሎ ጀስት ባላንስ ኣውት እንዳገበርካ ትኸይድ። ከይኑ ግን ራእይዎ ደሞዝ ከባቢ 4% ምዕባዩ ሓደገኛ ነቲ ቁጠባ። ምኽንያቱ ዝያዳ ገንዘብ ረኺብካ ኣለኻ እዩ ብቁጠባ ዘንብብ እዚ ኣሕዋት። ዝያዳ ገንዘብ እንድሕር ረኺብካ ንስኻ ዝያዳ ስፐንድ ወይ ከዓ ከይድካ ክትሕንሽሽ ኢኻ ማለት እዩ። ዝያዳ ከይድካ ክትሕንሽሽ ኢኻ። ቪድዮ ከዳልዋ እዩ ሎሚ ምሸት ብዛዕባ ምሕንሻሽ በይና ናይዚኣ ኣርእስቲ ንእሽቶ ክመፅእ እየ ደሓን ከመይ ከም ትመፅእ ኣሕዋት ትሪእዋ ኢኹም። ሶ እቲ 1% ትረኽባ እታ ዝያዳ እታ ደመወዝ ትረኽባ ዝያዳ ከይድካ ኣብ ዕዳጋ ክትሕንሽሽ ኢኻ። እታ ምሕንሻሽ ወይ ከዓ ምግዛእ ሞር እዮም ዝፀልእዋ ዘለዉ። ንስኻሲ 300 ትኽፈል ተነርካ ንወርሒ ንበሎ ንኣብነት 300 ትኽፈል እንድሕር ነርካ፣ I don't know፣ ደሓን ንበሎ 1000 ቅርሺ ትኽፈል ተነርካ ኣብ ሰሙን ንበሎ 1100 እንድሕር ተኸፊልካ እታ 100 ቅርሺ ሲ ዝያዳ ኮይና ሃካላ። ሶ ነታ 100 ቅርሺ ዘይ ዝያዳ እየ ረኺበልካ ከይድካ ስፐንድ ክትገብራ እንዳ ሻሂ ድዩ እንዳ ካፌ ድዩ እንዳ ባር ድዩ ዋላ ገለ ነገር ክትገዝኣ ነዚኣ እዮም ዝፀልእዋ ዘለዉ ሳት። ሶ እዚኣ መዓስ እያ እታ ታርጌት 3% እያ እታ ታርጌት ኣብዚኣ ክትመፅእ መዓስ ክንበፅሓ ኢና ዊደን። እዚ ሪፖርት እዚ ዕጋበት ዘይብሉ ሪፖርት እዩ። ንቁጠባ ዕብየት ኣብ ፅቡቅ ቁጠባ ወይ እውን ከምዚ ዘለና ሕጂ ጭውድውድ ተዘይንህሉ ነይራ very good። እንታለኒ ንማርኬትና ንስታክ ማርኬትና እዚ ዕምባባ ምገበሮ። ብኣንፃሩ ሕጂ ግን እዚ ብምምፅኡ ስታክ ማርኬትና ሬድ ኮይኑ። ምኽንያቱ እንታይ እታ መልሲ? ለከ ፌደራል ክድንጉይና እዮም እቲ ወለድ ወይ ከዓ እቲ ኢንተረስት ሬት ምቁራፅ ክጅምሩ እምበኣር ክድንጉይና እዮም እንድሕር ሪፖርት ወይ ከዓ እዚ ዓይነት ዳታ ወይ ከዓ ቁፅሪ ንረክብ ኣሊና ኮይና። ሶ እዚ ቁፅሪ እዚ ኩሉ እዚ 303 እንተኾነ ትሕቲ 200 ክመፅእ ነይርዎ። ከምኡ ተረፈ ግን ከባቢ 200,000 እንተትመፅእ ነገራትና ምስ ተረጋገየ ወርሒ 6 ማእሙና ምቁራፅ ምጀመሩ ኢና ምበልና። እዚ unemployment rate ከዓ ኦኬ 3.8 ዘሎ ከባቢ እንተኾነ 3.9 ምኾነ፣ ካብኡ ተረፈ ከዓ that's fine 3.8። እዚአን ሪፖርት እዚአን ቀንዲ ኣገደስቲ እየን ክትሕዝወን ደልየን። መጀመርያ እዚኣ ኩሉ ሻዕ ረኣይዋ ኣሕዋት። US non-farm payroll ኣብ ወርሒ ወርሒ ትመፅእ እያ። CPI፣ PPI፣ PCE እዚአን ኣርባዕተ እየን ነዛ ማርኬት ተኣሽሙ ዝገብራ። So this report is not really good. ክንዛረብ ከለና ከባቢ 100,000 ሰብ ክቁፀሩ ከለዉ ዝያዳ ፅቡቅ ኣይኮነን ነቲ ማርኬት። ግን እዚ ክንብል ከለና ግን maybe ኣለና ወርሒ ዕለት 10 ክህልወና እዩ። ዕለት 10 ኣፕሪል 10 ትህሉ ዶ ትኾን ኣብዚ? Yes፣ ኣፕሪል 10 ክህልወና እዩ። እዚ ህለኩም consumer price index CPI ክህልወና እዩ። ትፅቢቱ 0.3፣ 0.3 CPI year over year 3.5። My goodness፣ ረኣይዎ። ትፅቢትና ከምዚ ኢሉ ሕጂ ናብ 3 point ነይሩ እንድሕር ናብ 3.5 መፂኡ፣ this is gonna be high, hell of high, my friend። ካብ ዓመት ንዓመት እዚ ትፅቢት እዩ። ረኣይዎ፣ ኣብ ወርሒ 3 ጥራይ ነገራትና ክውስኽ 0.3 ክውስኽ ይብለና ኣሎ። ዝሓለፈ ወርሒ፣ ወርሒ 2 0.4 ወሲኹ ነይሩ። ዳውን ኮይና ኣላ 1%፣ that's okay። እንደገና እቲ core CPI ከዓ ማለት without ብዘይ መግብን ነዳድን ከዓ እንድሕር ነገራትና ካብ 0.4 ናብ 0.3 እዚኣ እውን ዳውን ኮይና ኣላ 1፣ ፅቡቕቲ። Year over year CPI ግን 3.2 ነበረ ናብ 3.5 ኣብ እንድሕር ኮይና that's gonna be a big mess still። ንሕና ዝቕባበስ ኣይከደን። ስለዚ እንድሕር እቲ ዝቕባበና ወይ ከዓ ነገራትና እዚኣ 3.5 ዘላ ናብ 2% ኣራውንድ እዮም ደልይዋ ዘለዉ። ድሕሪ እዚኣ ስቲክ ኮይና ምኻድ ተኣብየና ኮይና ፈደራል ሬት ኣይቆርፅን እዮም። So ሬት እንተዘይቆሪፆም ስታክ ማርኬትና ኩሉ ሻዕ ክሳቀ እዩ። ናይ ሃውሲን ነገራትና ኩሉ ሻዕ ክሳቀ እዩ። ኩሉ ኮታስ ምስኡ ዝተኣሰር ኩሉ ሻዕ ክሳቀ እዩ ማለት እዩ። ንሕና ከዓ እምበሺ ሞር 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 ጥራሕ ኢና ክንከፍል ኩሉ ሻዕ ክንከይድ ማለት እዩ። ወለድና ንፈልጦ ኢና ክንደይ ንኸፍል ኣለና። እቶም ፊክስድ ሬት ተኮይኑ ፀገም ኣለን። ቫሪያብል ሬት እንድሕር ኮይኑ፣ እቶም ካብ ወርሒ ናብ ወርሒ ዝቀያየር ኢንተረስት ዘለኩም እንድሕር ኮይኑ ወይ ከዓ ዘለና እንድሕር ኮይኑ ግን ስቲል እንታይ ክኸውን እዩ? ኣይጅምርዎን እዮም ምቁራፅ። ምቁራፅ ተጀሚሮም ስቲል ከም ዝሓለፈ ዓመት ከም 2023 ከዓ ስቲል 2024 ከዓ ሓሚምና ንኸይድ ኣለና። ኩሉ ሻዕ ዝብሎ እየ። ዝፈልጦም ሰባት ኣነ ኣብ ቢዝነስ ናይ ቢዝነስ ሎን ዘለዎም ከባቢ 6,000 7,000 ኣብ ወርሒ ይውስኹ ኣለዉ። ብሰዓት እዚ ንወርሒ እየ ዝብል ዘለኹ። 70 80 ሽሕ ሲ ኣብ ዓመት ኤክስትራ ገንዘብ ብሰንኪ እዚ እየ ዝብል ዘለኹ። ስቲል እንድሕር እዛ ዓመት እዚኣ ከይዳ then next year maybe እቲ ቢዝነስ ዘይክህሉ ይኽእል እዩ። ብዙሕ ሰባት ኣብዚ እንታይ ክመፅእ ይኽእል እዩ? ብዙሕ ሰብ ክጠለቕ ይኽእል እዩ። I know ኣብ በዓል ካናዳ ቫሪያብል ኢንተረስት ዘለዎም ብዙሓት ሰባት ሽግር ተረኺቡሎም። ቫሪያብል ኢንተረስት ዘለዎም ፊክስድ ተዘይኮይኑ ወለድካ ናትካ ምስዚ ኢንተረስት ክዓቢ ከሎ ክፍሊትካ ስለ ዝዓቢ ብጣዕሚ ሽግር ይፈጥር። So this is gonna be እዚኣ ደሓን ዕለት 10 ክንሪኣ ኢና እዛ ዳታ እዚኣ ማለት። ሕጂ ማርኬትና በዚ እዩ ዝኸይድ። ስታክ ማርኬት ናበል ካልእ ካልእ በል በዚ እዩ ዝኸይድ። ሞስትሊ ስታክ ማርኬት በዚ እዩ። ነዚ ከዓ እዚ ኮንትሮል ዝገብሮ ከዓ ፈደራልስ ማለት እዩ። So ኮይኑ ጸሊኡ ዕለት 10 ክንርኢ ኢና። እዚ ግን ብጣዕሚ እቲ ሪፖርት it's not funny፣ ጽቡቕ ኣይኮነን ሎማዓንቲ። That's why ሎማዓንቲ ማርኬት kind of being green ዝወዓለ ማለት እዩ። ሶሪ፣ ሬድ ዝወዓለ ሲ ወል ክቕየር ዶ ክመፅእ ይኽእል እዩ ንህለኩም ብሰንኪ እዚ ጆብ ዳታ። Here is go the job report for March ይብለና ኣሎ 303። እዚ ኩሉ ከተንብቦ ትኽእሉ ኢኹም እንድሕር ደሊኹም። ነዚ ኩሉ ፅልዋ ዝፈጠረ ናይ ቦንድስ እንድሕር ከይድና US ቦንድስ ራእዮም ራእዮ 10 year treasury bonds 4.3 almost 4.4 ብልዋ። So እዚ 4.4 ምምፃእ ማለት ነቲ ሬት ናህና ይሓስዮ። ሬት ኣፕዴት እንድሕር ከይድና፣ ሬት ሞርጌጅ ሬት እንድሕር ከይድና፣ ወለድ ኣብ ንኸፍሎ ናይ ገዛ ንኣብነት ራዮ ልዕሊ 7 ኣትዩ። እዚ almost ሽዱሽተ ነጥቢ ገለ እዩ ነይሩ ዝሓለፈ። ስለዚ still even ሕጂ ከማን ዊክ እዩ ዘሎ። ካብ 7.1 ከማን still ክቕፅል እዩ ማለት እዩ። So ብሰንኪ እዛ ናይ ሎማዓንቲ ሪፖርት ራእይዎ፣ this is what happens. Then ኩሉ ስታክ ማርኬትና እንተሪእና ሕጂ somehow ናብ ግሪን ይቕየር ኣሎ፣ ናብ ታእሽሙ ይመፅእ ኣሎ ምራእዮ ብምሉእ just very very not good. ኦይል ራእዮ፣ oil is big jump ራእዮ፣ ናብ 87 ቅርሺ ኣብ ኮይኑ ኣሎ ንሓንቲ ጋሎን፣ ንሓንቲ ስማ ሃበኒ ፊስቶ፣ ንሓንቲ ፊስቶ። እዚ እኮ 70 ቅርሺ እዩ ነይሩ። So still ዝቕባበ ኢንፍሌሽን እንተዘይከይዱ ካብ ማርኬትና ጠቕሊሉ ኮምፕሊትሊ እንተዘይወፂኡ no ማርኬትና ይዕረን እዩ። ስቲል ሃይ ክንከፍል ኢና ንሕና ክንነብር። ሃይ ምኽፋል ማለት ከዓ በቃ ነቲ ማርኬት ዕልቕልቕ ጥራሕ እዩ ዝፈጥር እዩ። ራእይዎ ኣስቤዛና ከይድና እንታይ ክንደይ ንኸፍል ኣለና። ነገራትና ክንደይ ንኸፍል ኣለና ማለት እዩ። እዚ ኩሉ ዝምፅኦ ብሰንኪ ኮቪድ እንድዩ ሽግር ተፈጢሩ ኣሎ ማለት እዩ። So እንድሕር ሪኢኹሞ like yeah, Bitcoin is ናብ 67፣ 60 ገለ፣ 70 ገለን ይበፂሕ ነይሩ። ዳውን ይኸይድ ኣሎ። በዓል ቢትኮይን በዓል ተስላ ኣለኩም 165 at least ዳውን ኮይኑ negative 5.8፣ negative 3.4 ብሎሚ ጥራሕ ሲ negative 3%፣ 3.5%። That's a big big drop, right? ንባዕሉ S&P is the most important we use. S&P ሲ ሃይ ነይሩ፣ ራይዎ፣ 5264 በፂሑ ነይሩ፣ ሃየር ማለት እዩ። ንኣብነት ራይዎ ኣብዚ ነይሩ፣ ሕጂ ግን ዳውን ኮይኑ ናብዚ 5204 ኮይኑ ኣሎ። So በቲ ኮይኑ በቲ the most important ንሕና ክሳብ ክንደይ እዮም ክፀንሑ ቅድሚ ናብታ ፕሪዲክሽን ምእታዊ ንህለኩም። ንኣብነት እዚ ገንዘብ እዚ ኣብ ማርኬት ዘሎ ኣሕዋት ራይዎ፣ እዚ ትሪሊየንስ እዩ። ኣብ ሰዓት እዚ ልዕሊ 20 ትሪሊየንስ፣ ኦልሞስት 21 ትሪሊየን ኣከባቢ ኣብ ማርኬት ኣሎ። ንኣብነት ኣብዚ ሃይ ነይሩ ኣብ ናይ USA ማርኬት ኣብዚ ግዜ እዚ ኣብ ኢኮኖሚያ ኣብቲ ናህና ኣብ ናይ USA ኢኮኖሚ ዘሎ ክሳብ ክንዲ ዝኸውን ገንዘብ ኣሎ። So እዚ ኩል ዳውን ይደልይዎ ኣለዉ። ንሓመ ቅድሚ ኮቪድ ራእይዎ ከባቢ 2019 ክንደይ ነይሩ ገንዘብ ሽዑ? ኦልሞስት 15 ትሪሊየንስ ኣከባቢ ነይሩ ራእይዎ። ሕጂ ዓብዩ ብሰንኪ እዚ ራእይዎ like ስትሪፕ this is እዛ ትረንድ እዚኣ ከምዚ ገይራ ምዕባያ ራእያ። ካብዚኣ ሲ ከምዚኣ ኢላ ከምዚኣ ምዕባያ ሓደገኛ፣ ብጣዕሚ ሓደገኛ። 21 ነይሩ በፂሑ ነይሩ። So እንዳተቋፃፀሩ እንዳተቋፃፀሩ እንዳበሉ መፅዮም፣ ቁሩብ ስኩዝ እንዳገበሩ መፅዮም፣ ስቲል 20 ኣሎ። እንደገና ሕጂ ካ ራእይዋ ቲክ ገይራ ናብ ላዕሊ ገፃ ከዓ፣ very bad. So ስቲል ኣብቲ ቁጠባ ገንዘብ ኣሎ። ገንዘብ ኣብቲ ቁጠባ እንተተሳኢኑ፣ እንተወፂኡ፣ ስኩዝ እንተገይሩ ነገራትና ክረጋጋእ ይኽእል። ስለዚ እዚ ኩሉ ንኸፍሎ ዘለና ዘይክንከፍሎ ንኽእል ኢና ማለት እዩ። ፌደራል they don't like this፣ ብትኽክል ኣይደልይዎን እዮም። እዚ ግን ኣብ ሰላማዊ እንተዝኸውን ነይሩ፣ ናህና ዝቕባበ ኣብ 2% እንተዝኸውን ነይሩ፣ እዛ ዝረኣኹማ እዛ ናይ ኢንፍሌሽን እዚኣ ኣብዚኣ ዘላ እዛ 3.5 ዘላ እዚኣ ከባቢ 2 ተትኸውን ነይራ፣ እዚ ኩሉ ከምዚ ክንሪኦ ከለና ግሪን፣ very lovely for stock market፣ ፅቡቕ ምኾነ። በቃ ከላስ ዕምባባ ምስ ተዘርአ ማለት እዩ፣ ገንዘብ ምገበረ ሰብ ኣብ ስታክ ማርኬት። እዚ ግን ከምዚ ብምዃኑ ቁሩብ it's not happy. Alright, እቲ ቱልስ ናቶም ኣሎ CME ፌድ። So ተስፋና እንታይ እዩ ዳ? Alright, ክመፅኦም ድሕሪ 25 መዓልቲ ክመፅኦም እንታይ እዮም ገብሩ? For sure ኣብ ማርች 96.7፣ ኣብ ሜይ፣ ሶሪ፣ ኣብ ሜይ ሬትና ኣይቁረፅን እዩ ኣለኩም። ስቲል እዚ ቀሊል ሬት ካይመስለኩም ማለት እዩ። So ጁን ተስፋ ነይሩና። እስኪ let me see together ብሓንሳብ ኢና ክንሪኣ ዘለና። ጁን ክቆርፁ ዝብል ግምት ነይሩ ራይዋ። ኣብ ጁን እታ ታርጌት ንባዕላ ናይ ጁን ክቆርፁ እዮም ዝብል እውን ንህለኩም 90 ገለን ነይራ ዝሓለፈ ሰሙን። ሕጂ ግን ራእይዋ ናብ 50% ወሪዳ። That means ናብ 50% ክትወርድ ከላሲ ናብ 50% እዮም ጥራሕ 0.25 ክቆርፁ ይብል ኣሎ። So maybe እዚኣ ናይ ድሕሪ 5 መዓልቲ ንረኽባ ዳታ CPI እንድሕር ፅቡቅ ተዘይኮይኑ እዚኣ ራእይዋኹም could be down ናብ 40 ገለን ናብ 30 ገለን ክትከውን ትኽእል እያ። ስለዚ ጁን ከዓ ኣይክቆርፅን እዮም ማለት እዩ። ጁን ኦኬ፣ ሜይ ኣይቆርፅን እዮም ኢልና ኣለና። ጁን እንተዘይቆሪፆም ከዓ another headache, another pain for the market። ምክንያቱ ዝቕባበና ኮንትሮል ክኸውን ኣይከኣለን። እዚኣ ሲ 90 ከባቢ ነይሩ፣ 70 ከባቢ፣ 80 ከባቢ ይመፅእ up and down ነይሩ። ሕጂ ግን it's not happy. So 47.5%፣ ዳርጋ 50% በሎ ኣይቆርፅን እዮም ጁን። ኦኬ፣ መዓስ ደኣ ኣሎም? እስኪ let's see about July. July, maybe July ከዓ ንሪኢ ኣለና። ስቲል ጁላይ ከማን 49.5% ወይ ከዓ እያ ስቲል ጁላይ ክቆርፁ ክጅምሩ ይኽእሉ እዮም። ሜይቢ ካብ ጁላይ ካብ ወርሒ 7 ወርሒ 8 ክቆርፁ እዮም። ምክንያቱ እንታይ ኣሎ ካልእ እቲ ምስኡ ዝኸይድ እቲ ናይ ምርጫ ናይ ፖለቲካሊ ዘሎ they want ኩሉ ሻዕ ፖለቲካል ጌም ኣሎ። እዚ the numbers ክሰርሕዎ ከም ዝኽእሉ ፍለጡ። እዚ ንሪኦ ዘለና ናምበርስ they might do it ማለት እዩ። At the end of the year ሰለስተ ግዜ ክቆርፁ ኣብዚ ዓመት እዚ ተስፋ ኣለና። ሰለስተ ግዜ ክቆርፁ ወለድ ተስፋ ኣለና። ኦልሞስት 0.75 ቢፒ፣ 0.75 ቢፒ ምቁራፅ ማለት ከባቢ 4.75 ወለድና ናብኡ ክመፅእ ማለት እዩ። 4.50 ኣከባቢ፣ ሶሪ፣ 4.50 ኣከባቢ ናብዚ ገፁ ክመፅእ ወለድና ትፅቢት ኣለና። እዚ ዓብዪ ነገር እዩ። ኦልሞስት 1%፣ 1 ቢፒፒ እንድሕር ምቁራፅ ማለት ኣብዚ ዓመት እዚ ወይ ከዓ ኣብዚ ዓመት እዚ ዓብዪ ዓብዪ ለውጢ እዩ ማለት እዩ። So in general እንታይ ክብል ደሊ መስልኩም? እዚ ኮንሰፕት ኣሕዋት፣ እዚ ቤዚክ ነገር I know ክብድ ክብል ይኽእል ነቲ ምስቲ ኢኮኖሚካል ተርም እዚ ክብድ ዝበለ እዩ ንክትርድኦ ንክትመሃሮ። እዚ ሞር ክንደጋግሞ ኢና፣ ሞር ክንብሎ ኢና፣ ሞር ክንዛረበሉ ኢና። So ነዚ ክንርድኦ እላቦ። ማርኬትና ሲ ስለምንታይ እዩ ሬድ ዝኸውን? ስለምንታይ እዩ ግሪን ዝኸውን? ሕጂ ዶ ኢንቨስት ክንገብር? ሕጂ ዶ ይሕሸና? ጽባሕ ዶ ይሕሸና? ናበይ ገጽ ይኸይድ? እንታይ እዮም ዝብሉ ፌደራልስ? እዚ ጥራሕ እዩ፣ ካልእ ኣይኮነን። ምስ ኩሉ ምስ መቲ ማኒ ሳፕላይስ፣ ገንዘብ ናብ ማርኬት መኣስ ይኣቱ ኣሎ፣ ገንዘብ ካብ ማርኬት መኣስ ይወፅእ ኣሎ። This is the way it is ማለት እዩ። እዚኦም ከዓ ሰንትራል ባንክ ወይ ከዓ ፌደራልስ ናይ USA ዝገብሮ ንሳቶም እዮም። That's why ኣብዚ ኢኮኖሚ 101 ዝተምሃርኩም እዚ very much ትፈልጥዎ ትኾንኩም። እቶም ዘይተምሃርና ግን እዚአን ብዛዕባ ስታክ ማርኬት እንድሕር ኮይኑ እዚአን ከነፅንዐን ኣለና፣ ክንርድአን ኣለና። ነዘን ሎማዓንቲ ዝበልክዎን ምስአን ተወሰኽቲ እንታይ ኣለዋ? PPI፣ CPI፣ PCE ኣሎ፣ ጆብ። እዚአን እንድሕር ኣፅኒዕና፣ ነዚአን እንድሕር ፈሊጥና፣ ምስዚ ኒውስ እንድሕር ኬድና፣ very good. That's it. That's all we need. እቲ ናይ ሪፖርት እዚ ይመስል። ቅድሚ እውን መዓልታዊ ክሪኦ ከለኹ መዓልታውን ሪፖርት እንዳምፃና ሕፅር ብሕፅር ዝበለ ቪድዮ እውን ክነምፅኦ ክንፍትና። ካብ ሕጂ just ዋላ ናይ 5 ሚኒት እንዳገበርና ማርኬትና እዚ ኮይኑ ኣሎ፣ ከምዚ ኮይኑ ኣሎ፣ ከምዚ ኮይኑ ስለ ዝኾነ ከምዚ ኮይኑ እንዳበልና ክንምህሮ ክንፍትና። So let's go and then let's see some questions. I know ገለ ሕቶታት ተሊና፣ any questions ካብኡ ክንብላ ኢና፣ ክንዓፅዋ ኢና ማለት እዩ። Alright, ሰላም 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 ሰላም። Okay, ረቢ፣ thank you, thank you. መርሓባ መምህር። እዛ ደርፊ እታ ኦሪጂናል ትገብራ? Oh yeah, እታ ኦሪጂናል። Okay, I will do that. በረኸት ሓቂ እታ ኦሪጂናል ክገብራ ክፍትን እየ። ያ ስኢናያ እንዴ? ትኽክል፣ ፅቡቅ ኣለኻ። እታ ኦሪጂናል ክገብራ እየ። Thank you, I will do that. Alright, ሮቤል ዓንተ ብሕቶኻ ሪኣ። ሮቤል፣ እንታይ እዩ እቲ ኣርቢትራጅ ዝበሃል? ኣብዚ ምፅእ ኣለኹ። ኣርቢትራጅ ማለት ከምዚ ሲምፕል ወርድ ኮይኑ ምሻጥ ማለት። Let's say, okay, when somebody buy a stock, like exchange ብ10 ቅርሺ እንድሕር ገዚእካዮ፣ then ሽዑ you exchange ብ11 ክሸጦ ከለኻ ማለት እዩ። In general ኣብ ስታክ። So that means ቅርሺ ከሲብካ ትረኽባ ማለት እዩ። ከምዚ ትሬድ ኢኻ ትገብራ ዘለኻ right away. So you just make it a little money ኣብኣ right away ኢኻ ትሬድ ትገብሮ ማለት እዩ። Maybe more መግለፂ ይህልዋ ይኽእል ይኸውን እዩ። This is according to ኣነ ብሲምፕል ክርዳእ ዝኽእል ብኸምኣ ጥራሕ ኣብ ስታክ ትመስለኒ። ስንታይ ብ10 ቅርሺ እንድሕር ስታክ ገይራስ immediately ብከሎ ከበዚ ከዓ 11 ትሬድ ትገብር ኣለኻ ማለት እዩ። Just jump like it, then you have $1 more extra ማለት እዩ። Okay, welcome, welcome. Okay, I have some questions regarding the video you posted. One is if you created only QA for, okay, let me, yeah, that's good. Alison is, by the way, Alison is a good, but please, he's doing great. I have some questions regarding the video you posted. One is if you created only Q&A for the corpse. Sorry, I don't know the real name. Okay, the corpse, yeah, welcome corp. The other is only for the stock market and other topics. Okay, yeah, that's a good idea. Yes, he's ጽቡቕቲ ሓሳብ እያ። እንታይ እዩ ትኽክል ክንሓስበላ ሓንቲ መዓልቲ ናይቲ ናይ ብዛዕባ እቲ ናይ ኢሚግሬሽን ዘብኡ QA እንድሕር ጌርና፣ እቲ ሓደ መዓልቲ ብዛዕባ ስታክ፣ anyway, stocks and then real estate ሓፈሻዊ ማለት እዩ፣ ብዛዕባ ማርኬት ነገር ክንገብራ QA። Yeah, yes, I will do that. QA for economy ክንብላ ኢና፣ finance and economy። እቲ ሓንቲ one QA for like Welcome Corps እንዳበልና ክንምፅእ። ጀነራል እቲ ናይ Welcome Corps already ተረጋጊኡ እዩ። ሰብ ኩሉ ዳርጋ እቲ ክሕዞ ዝግብኦ ሒዝዎ እዩ፣ እቲ ክፈልጦ ዝግብኦ ፈሊጥዎ እዩ። ዋላ ክፈልጦ ተዘይከኣለ እውን ንሕና ክንደግሞ ጥራሕ ኢና ንኽእል እምበር፣ በቲ ልዕሊ ዓቕሞም እንድሕር ኮይኑ እቲ ቪድዮታት ኣሎ። ልዕሊ ዓቕሞም እንድሕር ኮይኑ እውን ነጊርናዮም ኢና ከመይ ጌርካ እታ one to one ትረክብ እውን ናይ 15 ሚኒት ኣሎ። ስለዚ I don't think so እታ Welcome Corp ነዊሕ ትኸይድ ማለት እዩ። ምናልባት ሓድሽ ሕጊ ተተቐይሩ ሓድሽ ተመፂኡ ግን ንእሽተይ ቪድዮ ገይረ ከምፅአ። እቲ ናይ QA ግን ኣብቲ ቁጠባ ሪጋርድ ኣብቲ ናይ ቁጠባና ዘማእከለ we will do that, mostly ኣብኡ ፎካስ ንከይድና። Thanks, Alison. Great, great. Okay, minimum wage ናይ California. Regarding the minimum wage, both California and New York are increasing, oh, to 20 per hour. And then the stimulously, okay, junk foods and companies have expanded their minds. Okay, yeah, you're right. By the way, ናይ ደሞዝ ናይ ሚኒማም ዌጅ ማለት እዩ፣ ናይ ንሓደ ሰብ ንሰዓት ዝኽፈለሉ ቅርሺ ሲ ክሳብ 20 ቅርሺ ኢንክሪዝ ገይሮሞ ኣብ ኒውዮርክ and ካሊፎርኒያ ብለና ኣሎ ኣሊሰን። ዋላ ኣብ ዘለናይ ዓዲ 18 ቅርሽን 25 ኮይኑ ኣሎ ኣብ ደንቨር። So ንምንታይ ንዝብል ሕቶ ራእይዎ፣ ራእይዎ። ስለምንታይ እዮም ናብ 20 ቅርሺ ንሰዓት ገይሮሞ ዘሎ? ዝወሓደ ሰብሲ ተወሓደ 20 ቅርሺ ክገብር ኣሎ ማለት እዩ። እንድሕር ንስኻ ካምፓኒ ንሓደ ሰራሕተኛ ቆፂርካ ኣሊኻ፣ ንኣብነት ኣብ ዘለናዮ ስቴት ኣብ ኮሎራዶ ግን ሲቲ ብፍላይ ኣብ ደንቨር 18 ቅርሽን 21 ሳንቲም እንድሕር የኽፍለሉ እየ ነቲ ሰራሕተኛ፣ ኣነ ተሓታቲ እየ። ሌበር ዲፓርትመንት ክኸስን ይኽእል እዮም። ንሱ እውን ዘስርሖ ዘለኹን ክኸሰን ይኽእል እዩ። 18 ቅርሽን 29 ኣላ እዛ ሰዓት እዚኣ። ስለዚ እቲ ሚኒማም ዌጅ ካብ 18 ቅርሽን 29 ጥራይ እዩ ክሰርሕ ዘለዎ እቲ ሰብ። ምኽንያቱ እቲ ኢንፍሌሽን፣ እቲ ዝቕባበ ትሪእዎ ኣለኹም፣ ነገራትና እንዳኸበረ ይኸብር ስለ ዘሎ ናይ ግድን እዮም ጃምፕ ገይሮም። ባይ ዘ ወይ ኣብዚ 3 ዓመት ካብ 14 ቅርሽን 75 ሳንቲም ናብ 18 ቅርሽን 25 ገይሮሞ ዘሎ። That's what it is። ክመፅእ ስለ ዘለዎ ነቲ ማርኬት። እንታይ ኮይኑ ሽግር ተፈጢሩ ሕጂ? ራዮ፣ እዚ ንባዕሉ ራዮ። Thank you ኣሊሰን፣ that's a good point። ራዮ፣ ንሕና ሕጂ እንድሕር ንኣብነት ኣብ ደንቨር ኣለካ ኮይኑ ነቲ 18 ቅርሽን 29 ክትከፍሎ ነቲ ሰብ፣ ነቲ ነገራትካ ፕራይስ ትውስኽ ኣለኻ። Of course ክትውስኽ። That's a problem። መሊስካ ሳምታይምስ እቲ ኢኮኖሚ ተርም ራዮ፣ እቲ ኢኮኖሚ ተርም ንስኻ ኣይተም ንሕና እንድሕር ለሰይ ኣነ ይሃልወኒ ዝኾነ ስቶር ኣብኡ ይሃልወኒ ንበሎ፣ እንድሕር ብ15 ቅርሺ ዘኽፍሎ ነይሩ ሓደ ሰራሕተኛ ሕጋዊ ሌጋሊ፣ እንድሕር ኣነ 18ን 29 ኢኻ ተኽፍሎ ይብለኒ እንድሕር ኣልዩ፣ እንታይ ክገብር ኣነ? ነቲ ነገራተይ ዋጋ ክውስኸሉ እየ። በቲ ኮይኑ በቲ እቲ ዝሰርሕ ዘሎ ከሲቡ ዶ ከሲሩ? ኖ፣ ከሲሩ እዩ ዘሎ። እቲ 15 ቅርሺ ከይዱ ኣይተም ዝገዝኣ ዝነበረ ትሓስር ተነይራ ብኣ ክነብር ይኽእል እዩ። ሕጂ ግን ዋላ ገንዘቡ ደመወዝ ዳ ይወሰኽ እምበር እቲ ነገራት ከዓ፣ እቲ ዝገዝኦ ነገራት ከዓ ወሲኹ። That's what it happens። ናይ ቢዝነስ ሰብ ኣነ፣ that's what it happened, that's what we did ማለት እዩ። No option። ምክንያቱ ወፃኢታትካ ቴክ ኬር ክትገብር እንድሕር ኮንካ ኣይተማትካ ክትውስኻ። ኦኬ፣ ኣይተማትካ 10% እንድሕር ወሲካሉ ንዑ ነቲ ሰራሕተኛ ከዓ ትውስኸ ኣለካ። ዋላ ሓደ ብዛ ሓደ ይሃልወካ ዋላ ክልተ ይሃልወካ ሰራሕተኛ። So እዚኦም እዚ ኮንትሮል ምግባር ኣብዮም። እቲ ሌቨል ኦፍ ናይ ሰራሕተኛ እንድሕር ይውሰኻሉ ይፀልእዎ ኣለዉ። ንሱ ክቕነስ ይደልይዎ ኣለዉ። ነዚ እንተተቐኒሱ ነቲ ኢንፍሌሽን ዳውን ክኸውን። ሕጂ ነዚ ሰራሕተኛ ክቕነስ ከዓ ብምንታይ እዮም ክቕነስ ዝደልይዎ ዘለዉ መሲልኩም? This is the market concept። ለሰይ 10 ይኾኑ እንድሕር ንስኻ ኣብዚኣ ኣሊሰን ድኳን ይሃልወካ፣ ሰለስተ ሰራሕተኛ ኣለዩኻ። 20 ይኾኑ ሰባት እንድሕር መፂኦምኻ፣ ካብቶም 20 እቲ ሓደ 18 ክብለካ ይኽእል ንሰዓት፣ እቲ ሓደ 15 ክብለካ ይኽእል፣ እቲ ሓደ 14 ክብለካ ይኽእል። ነቲ 14 ኢኻ ዘሎ ክትወስድ፣ ምክንያቱ ኮምፒቲሽን ኣሎ፣ ዋንትድ እዩ። ንስኻሲ ብዙሓት ሰራሕተኛ ስለ ዘለውካ ነቲ ዝተሓተ ደመወዝ ትኸፍሎ ክትወስድ ትኽእል። ሕጂ ግን ፈቲኻ ጸሊእካ ኣይመፁኻን እዮም። ሰራሕተኛ ተሳኢኖም ኣለዉ ንብል ኣለና። 8.8 ሚሊዮን ሾርት ኣለና ንብል ኣለና። ስለዚ ካይፈተኻ ነቲ ሃይ ዘሎ ፕራይስ ከተምፅኦ ኢኻ። ስቲል ብሲቲ ብሕጊ እውን ነቲ ፕራይስ ንሱ ከዓ ገይሮሞ ኣለዉ። I hope ካብ ሕጂ ይውስኽዎን ይኾኑ። ምክንያቱ ተወሲኾሞ it's gonna be mess, a big mess ማለት እዩ። ኣብ ዓመት ኣብ ዓመት እዮም ዝውስኹ። It's gonna be a big mess። ዋላ ንዓኻ እንተተወሰኸካ እዚ ከም በነፊት ክንወስዶ ኣይደልን ኣነ ኣሕዋተይ። ዋላ ኣነ ኣብዛ ዝሰርሓ ፓርታይም ዋላ ንሰዓት ተተወሰኸኒ ደመወዘይ፣ እቲ ኣነ ዝገዝኦን ዝካረየ ድዩ ዋላ ዝነብረሉ ድዩ ዋላ ካልእ ካልእ እውን ስለ ዝውስኽ፣ ምናልባት እዚኣ ንመን ፅብቕቲ እያ? ኣነ ንኣብነት ወይ ከዓ ሓደ ሰብ፣ ሶሪ፣ ኤግዛምፕል ኣነ ዝጥቀም ዘለኹ doesn't mean ኣብ ኩሉ ኣለኹ ማለት ኣይኮንኩን፣ ግን ከም ኣብነት እየ። ገዛ ኣለኒ፣ ፊክስድ ዝኾነ እንድሕር ኣሊኒ፣ ሞርጌጀይ ፊክስድ ኣይቅየርን እዩ። ስለዚ ደመወዘይ ክውስኸለ ይደሊ። እቶም ወፃኢታተይ እንታይ እየን? ስቴዲ እየን፣ ኣይቅየራን እየን። እታ ዝዓበየት 50% ናብ ወፃኢታተይ ኣብ ሞርጌጃ። ኣነ ይካረ እንድሕር ኮይነ ግን ወላ ደመወዘይ እንተተወሰኸ እቲ ገዛ ክራይ ክውስኽ እዩ። ኣነ መክሰብ ኣለኒ? ኣይከሰብኩን። መሺ እቲ ኢንፍሌትድ እንዳዓበየ ነገራት ጥራሕ እዩ ዝዓቢ ዘሎ። ስለዚ እዚ ፌደራል ዝገብሮ ዘሎ ነዚ ነገራት እዚ ንምርግጋእ እዩ። እቲ ደመወዝ ሃይ ሃይ ምዃን ኣይፈትዎን እዮም። ሶ ነዚ ነገራትካ ምቁፅፃር ማለት እዩ። ስለዚ ብዙሕ ዓዲ ውዕል ሰራሕተኛ እንድሕር ኣልዩ ነገራት ከረጋግእ እዩ። እቲ ነገራትካ ለብሰን ብዙሕ ሰራሕተኛ እንድሕር መፂኦም ንስኻ ትመርፅ ማለት እዩ። So this is the term። I know economy is a little tough ማለት እዩ። ኢኮኖሚ it's politically ኣብ ኢኮኖሚ ዝተምሃረ ሰብ the government run ዝገብሩ ማለት እዩ። ጀነራል ተሪኢኹም ኣነ ኢኮኖሚስት ኣይኮንኩን ማለት ትወስዶ እንድኻ ኣካውንቲንግ ኤንድ ፋይናንስ እየ ተማሂረ ኣነ። ግን ኦልሞስት ሓሙሽተ ክላስ ይኸውን ወሲድና ኢና፣ ሪኳየር ገብረና ነዚ ተርም እዚ ተማሂርና ኢና። ግን the way it goes እቶም ኢኮኖሚስት ብዙሕ ክላሳት ምስ ተምሃሩ ወይ ከዓ ካልእ ብኢኮኖሚ ዲግሪ ተዝህልወካ ነይሩ it will explain a lot። ንሕና እቲ ንኣብነት ኣነ ሓሙሽተ ክላስ in general ኣብዘን ክልተ ዲግሪ ዝወሰድኩዎን ተዘይተጋግየ ፋይቭ ክላስ እየ ወሲደ ማለት እዩ። ስቲል ግን የፅንዐ እየ፣ ከንብቦ እውን ደሊ እየ፣ ብሕጂ እውን ከንብቦ እየ ማለት እዩ። It's very good። That is the most if you want to be ኣብቲ ናይ ነቲ ሃገር ሲ ብከምዚ ጥራሕ እያ ትንቀሳቐስ ዘላ ማለት እዩ። So ካሊፎርኒያ 20 ቅርሺ it's nothing። ምክንያቱ 20 ቅርሺ ዋላ ንሰዓት ሚኒማም እንተገበሩ ገዛ ክራይ ኣብ ካሊፎርኒያ tell me that about 3000 ዶላር እዩ። ገዛ ክትገዝእ ኣብ ካሊፎርኒያ ልዕሊ 1.3 ሚሊዮን እዩ። So does New York ማለት እዩ። So it's nothing። ማዕረ ይኸይድን ዘሎ። ሕጂ እንታይ ኢና ብምንታይ ንርዶ መሲልኩም? ደሞዘይ ውሒዱ፣ ደሞዘይ፣ ኦኬ፣ ደሞዝካ ክውስኽ ትኽእል ኢኻ፣ ፀገም ዝበሃል ኣይኮነን። እቲ ኣይተምካ እውን ሃይ ይኸይድ እንድሕር ኮይኑ ኸ እንታይ ኢኻ፣ ብምንታይ ኢኻ ትገላገል? ከምዚ ናይ ርካሽ ገንዘብ ናይ ሱዳን ትፈልጥዎ ኢኹም፣ ሚሊዮን ትሪሊዮን ገለ ዝበሃል ከምኡ ይኸውን ማለት እዩ። ነዚ እዩ ኮንትሮል፣ ነዚ እዩ ፌደራልስ፣ ነዚ ንምቁፅፃር እዩ ማለት እዩ። So value of dollar is not gonna be valid. By the way, ቻይና እውን ንባዕላ ብዙሕ ነገር ትገብር ኣላ recently. Maybe 10 years, maybe 10 years America is gonna be number one, but ድሕሪ 10 ዓመት we'll see, somebody is gonna come። ነገራት ክቀያየር ይኽእል እዩ። Maybe እቲ ናህና ዶላር ሪዘርቭ ዘይክህሉ ይኽእል እዩ። እንድሕር ማዕረ ክንድዚ ኢንፍሌት እንዳገበረ ይኸይድ እንድሕር ኮይኑ፣ maybe not. We'll see what happen. That's gonna be another video explain ዝግበር እዩ። Which one is okay? Alison, based on your experience, which one of the president is good for the US and the stock market? It's a simple question, Alison. Trump. I'm telling you, Trump. እንታይ ኢሉ መሲልኩም? ወላ ሕጂ ስለምንታይ ማርኬት ግሪን ኣሎ? 2023, by the way, ማርኬትና ግሪን ነይሩ። So why, what do you think Trump, ማርኬት እንታይ ኢሉ ኣብ ዝኾነ ኢንተርቪው እንታይ ኢሉ? ኣነ ይመፅእ ስለ ዘለኹ that's why stock market high ዝኸይድ ዝብል ኣሎ። Yes, who's gonna be good for the, in generally for inside economy? I don't know, bias ካይኮን maybe ክዛረበሉ ይፍቀድን እንደኾነ ኣይፍቀድን፣ I don't want to be biased, but ነዚ inside economy Republican is the best. Inside economy እዩ ዘለኹ ኣነ። So እንታይ እቲ ዲሞክራቲክ ዘምፅዎ ምክንያቱ ነቲ lower income ሓፍ ንምባል ኢሎም ዝገብርዎ ዘለዉ ዲሞክራቲክ፣ እቲ ገንዘብ ፕሪንት ነቲ ምባል፣ ስቲሙለስ ምምፃእ፣ ገንዘብ ምሕጋዝ፣ ነቲ ገለ ነቲ ቁጠባ እንታይ ይገብሮ ኣሎ? ይሃስዮ ኣሎ። እቲ more inflated ይገብሮ ኣሎ ኣብቲ ማርኬት ማለት እዩ። እንደገና ንባዕሉ እቲ ዲሞክራቲክ እቲ ናይ ኢሚግሬሽን ነገር ፅቡቅ ነገር ኣለዎም፣ ብጣዕሚ ፅቡቅ ነገር፣ ምክንያቱ ኢሚግሬሽን ስለ ዝኾንና ከምኣ ኣብኡ ከዓ ሪፓብሊካን ኣንፃር ናቶም እዮም። ካልእ ዲሞክራቲክ ከዓ እዚ ናይ ሓገዝ ናይ ደገ ዝገብሮ ንእስራኤል በል ንዩክሬን በል ዝገብሮ ዘለዉ ከዓ ኣብኡ ከዓ ሞር ዲሞክራቲክ ንፉዓት እዮም ማለት እዩ። እዚ ኣገዳስነት ነዝብል ሕቶ to be as an American citizen ዋላ ይኹን ደኣ እምበር we have a bullshit in here. We have a big mess inside USA ማለት እዩ። We have homelesses. Homelessness መዓት ሰባት ኣለውና። Why don't just homelessness ገዛውቲ ዘይሰርሕ? ከተረጋግእ እንተፈቲንካ ነቲ ነገር፣ I know ናይ ባዕሉ ፖለቲካ ክህልዎ ክእል እንዲ፣ I don't want just go that far, but this is sometimes ነገራት ንገረ ፑሽ ትገብሮ ዘለካ ኮይኑ ይስምዓካ እዩ። ብዓይኒ ቁጠባ ክትዛረብ ግን ክሰግራታ ርእሲ ድሓን እምበር ንቁጠባና እንድሕር ትራምፕ መፅዩ maybe ንስታክ ማርኬት the best። ካልእ ቁጠባ ርኢና ኢና እኮ፣ ሪፓብሊካን ምስ መፁ ማለት ኦባማ ምስ መፀ ቁጠባ ተቐይሩ ማለት እዩ። So ባይደን ፀኒሑ ኣብ ሕማቕ እዩ ተረኪብዎ፣ ኣብ ሕማቕ ኣብ ናይ ኮቪድ ክሳብ ዝኾነ ይክና ጃጅ ክትገብሮ ይትኽእል ኢኻ። ኣብ ሰዓት እዚ ግን ትራምፕ እንድሕር መፅዩ ሞስትሊ መን እዮም ሃብታማት? ሪፓብሊካን እዮም ሃብታማት። ትራምፕ እንድሕር መፅዩ ሪፓብሊካን እንታይ ክገብሩ እዮም? They're gonna invest their money። እቲ ገንዘቦም ናብ ኢንቨስት ክገብሩ እዮም፣ ከውፅዎ እዮም። So ኣብቲ ማርኬት ነገራት ክረጋጋእ ይኽእል እዩ ማለት እዩ። ስለዚ the best guy for stock is gonna be Trump። ንሱ ድዩ ክኸውን ባይደን ድዩ ክኸውን ነንበልጦ ነንመርፆ ንምረፅ። We don't want see, I don't want be biased ማለት እዩ፣ ግን let's see what happen. So yeah, why Nasdaq down yesterday? Just because of these reports. ትማሊ ናይ ትማሊ ይኹን ዋላ ሎሚ ይኹን እዚ ናይ ንብሎ ዘለና ብሰንኪ ኢንፍሌሽን ጥራሕ ሕጂ እዚ ኩሉ ሽግር ተፈጢሩ ዘሎ። በዓል ናዝዳክ በል ዋላ ካልእ በል ትማሊ ዳውን ዝኾነኦ ምኽንያት እቲ ፌድስ ንባዕሎም እቲ ፌደራልስ ኢንተርቪው ገይሮም ነይሮም ናይ ዝተፈላለዩ ዓይነት ስቴትስ ክልተ ፌደራልስ እንታይ እዮም ኢሎም? ሪፖርት እንድሕር ሕማቕ ይመስል ኣሎ ሪፖርት እዮም ኢሎም። ሕማቕ እንድሕር ይኸውን ኣሎ ሪፖርት they might not even interest rate even ዘይክንቆርጥ ንኽእል ኢና ኢሎም እዮም ትማሊ ኢንተርቪዋት ገይሮም። ስለዚ ኩሉ እዚ ምስ ኢንተረስት ሬት ዝተኣሳሰር እዩ። ካልእ ዋላ ሓንቲ ሓድሽ ነገር ኣይነበረን። ነዛ ናይ ሎሚ ዳታ ከዓ ርኢኹማ ኸም ማለት እዩ። ንሳ ከዓ ተፀቢዮማ እዮም ማለት ማዕረ ክንድዚ ሃይ ክትመፅእ ኣይተፀበዮም፣ ግን ትፅቢታ ሕጂ ምዛ ናይ ፌደራልስ ትማሊ ዝዛረብዎ ነበሩ። ካብኡ መፅዩ እንታይ እዮም ኢሎም? Maybe ፅቡቅ ሪፖርት ተዘይረኪብና 2024 እውን ዘይክንቆርፅ ንኽእል ኢና እዮም ኢሎም ትማሊ። ኣይዝክሮን ናይ መን መን እዩ እቲ ስሙ እቲ ከምኡ ዝበለ እምበር ዳስ ማርኬትና ትማሊ ተሳቀየ ማለት እዩ። So ነዚ ናይ ሎሚ ከዓ ክፅበ ውዒሉ፣ ሎሚ ከዓ another big drop ከዓ መፂና ናብ 303 ጆብ ማለት እዩ። ስለዚ maybe እዚ ሶኒ ሞር ክንሪኦ ንኽእል ኢና። ሶኒ expected more red can be Monday ማለት እዩ፣ እዚ ናይ ሎሚ ዝወዓለ። ስለዚ ምዛ ኢንተረስት ሬት ምስኣ ዝተኣሰር እዩ ዘለና ለንቀነ። ኣብታ ኢንፍሌሽን። So እታ ኢንተረስት ሬት እንድሕር ምቁራፅ ክጅምርዎ ኮይኖም ኩሉ it's gonna be green and big. So it's not gonna happen very soon ማለት እዩ። Alright, let's support Trump. I know. Let's support the Trump based on your answer or a teacher, and then I'm joking. I know, joking. So እንታይ መሲልካ ዋላ we can support Trump. እንታይ መሲልካ ግን how about other ways? Immigration way, he's gonna kill us. To me, personal involved ዝጋጠመኒ ማለት እዩ። ትራምፕ እንድሕር መፂኡ እዞም ኩሎም ዌልካም ኮርፕ ንብሎም እዞም ኩሎም ረፊጂ ክሳብ 150 ካላንደር in this calendar year ክመፁ እዮም ተባሂሉ ዘሎ። ካላንደር year ናይ US ዝሕሰብ ካብ ወርሒ 10 ዝሓለፈ 2023 ክሳብ ወርሒ 10 2024 ከባቢ 150 ሽሕ ይኸውን ሰብ ክመፅእ ድሌት ኣለዎም። እንታይ ዝብሎ ትራምፕ ነዚ መሲልካ? ሞር ኢሚግሬሽን የምፅኡ ኣለዉ ዲሞክራቲክ። ምክንያቱ እቲ ሞር ኢሚግሬሽን ዝመፅእ ከዓ ናብ ዲሞክራቲክ እዮም ዝኾኑ። That means ንሶም ንክዕብልዎ ንሶም ንባዕሎም ንክምረፁ ነቲ this is political። እዚ ናህና እኮ ምሻለካ ፀሪፍዎ እዚ ኢልዎ ገለ ኢልና ከምዚ ንቋጣጣዕ እምበር ኣብኦም ዘሎ ኮንግረስ ምፅርዳፍ ይበርትዕ ማለት እዩ። እዚ ንሱ ይብሎ ኣሎ። So ትራምፕ ክመፅእ ይኽእል እዩ። Maybe ንቁጠባት ግድቢ ኦኬ ክረጋግእ ይኽእል እዩ። ምስ በዓል ራሻ ዘሎ ነገራት እውን ክረጋግኣልና ይኽእል እዩ። ተስፋ ኣለና። He's very strong guy, you know that. Immigration is not gonna be like Biden's for sure. እዚ ተፀበይዎ። Maybe ሕግታት ኣዝዩ ክቅየረና ይኽእል እዩ። ልዕሊ 3 ሚሊዮን ኬስ ፐንዲንግ ዝኾነ ኣብ ኮርት ኣሎ ጠጠው ዝበለ። እዚ ጠጠው ክብል ይኽእል እዩ። ወረቐት ዘይብሎም ኣሕዋት ኣለውና ኣብዚ ናይ ስራሕ ወረቐት ተዋሂቦም ናይ 5 ዓመት ጥራይ ተዋሂቦም ኣለዉ። ስለዚ ከይዞም ሙቭ ዘይክገበር ይኽእል እዩ። So technically ሪፓብሊካን ፅቡቅ ነገር ኣለዎም፣ ዲሞክራት ፅቡቅ ነገር ኣለዎም። ኩሉ ሻዕ ካብቲን 100% ፅቡቅን ሕማቕን ኣይትብልና። ሕጂ እንታይ እዩ ግን as an immigrant I just want to be my brothers and sisters ኣብ ዘለዉ ኢሚግራንት ወረቃቂቶም ሒዞም ኖርማል ክኾኑ ይደሊ፣ right? Who's gonna support them? That's what I need to read. So እዚ እቲ ንዓይ ማለት እዩ። Of course ቁጠባ እዚ ክመፅእ ይኽእል እንዲ እዚ ክኸውን ይኽእል፣ that could be okay. So ብምሉኦም እቶም ኣብ ዘለዉ መንእሰያት 3 ሚሊዮን ንበሎም፣ ሓፈሻዊ 3 ሚሊዮን ዘለዎም ወረቀቶም ሂቦም ናይ ስራሕ ረኺቦም እንድሕር ከይዶም ካብኦም ካብቶም 3 ሚሊዮን ዋላ 10% ናይ ባዕሎም ቢዝነስ ከፊቶም ባዕሎም ራን ዝገብርዎ ትካላት እንድሕር መፂኦም that's the economy is gonna come up. እታ ቁጠባ ክትመፅእ ትኽእል እያ። ስለዚ ቴክኒካሊ እዚ ኢንተረስት ሬት እንድሕር ወሪዱ ምናልባት ናይ ኣለሽን ሓይትዋ ዘሎ ሕቶ እውን ኣላ ዳታ ከምፃ ክፍትን እዩ ሓደ መዓልቲ። ሞር ኣብ ናይ ሪፓብሊካንን ኣብ ናይ ዲሞክራቲን ስታክ ማርኬት ሙቭመንት ተጋብረ ኣብ ናይ ሪፓብሊካን እንድያ ግን ከምፃ እያ እታ ዳታ። I'll show you real data ኣብዚ ከምፃ ክፍትን እየ፣ ደሓን ሰርች ክገብራ እየ። ሕጂ ነዚ ግን እቲ ንባዕሉ እቲ ናይ ወለድና ምርግጋእ እንተተፈጢሩ ፀገም ኣይኮነ። እኹል ዝኾነ ዕብየት ክዓቢ ይኽእል እዩ ቁጠባና። እኹል ዝኾነ ዕብየት ክዓቢ ይኽእል። እንታይ እዩ ግን እቲ ናይ ፖለቲካል ውድድር left and right ምዃን ኣብ US ብጣዕሚ ቢግ ዳመጅ። እንታይ እዩ ኮይኑ ንኣብነት ቢል ብሓንሳብ ከሕልፍዎ ኣይክእሉን ዘለዉ። ሓደ ቢል ሓደ ናብ ሕጊ ምስ መፀ ሲ እቶም ኩሎም ኮንግረስ and ሃውስ ብምሎም ኮንግረስ ማለት እዩ፣ ሶሪ፣ ሃውስ በይኖም and ሴኔት በይኖም። ሃውስ የሕልፍዎ ሓደ ቢል ንኣብነት ናይ ቻይልድ ታክስ ክሬዲት ኣሎ። ሕጂ ሃውስ የሕሊፎሞ ፈሪሞም ናብ ሴኔት ኣሎ። ኣብ ሴኔት ኣየሕለፍዎን ተሰማሚዖም ጠጠው ኢሉ ኣለዉ። ሕጂ 50-50 ስለ ዝኾኑ ማለት እዩ። ብሓደ ኣካል ክምራሕ ኣለዎ ማለት ኣይኮነን። Of course it's good to be ክልተ ኣካል ምህላው ኣብቲ ኮንግረስ። ግን ቢላት ኣሎ፣ ገለ ቢላት ሲምፕል ናይ ባይደን ቢል ኣለሃኩም ናይ ኢሚግሬሽን እንዳትብላ ፀናሕኩም ነቶም 3 ሚሊዮን ከባቢ 3 ሚሊዮን ዘለዎ ህዝቢ ከይዞም ኣብ ኮርት ዘሎ ገንዘብ ተሰሊዑ ሞር ጃጅ ሞር ስሞም ሃበኒ እቶም ጃጅ እንታይ እዮም ዝበሃሉ ብትግርኛ? ፈረድቲ፣ ፈራዳይ ማለት ፈራዳ ኣካል፣ ሞር ፈረድቲ ክቁፀሩ እሞ ነዚ ከይዝ ኣብ ስሉጥ ግዜ ንክውዳእ ከሕልፎ ኣይከኣሉ እንታ። ምክንያቱ ሪፓብሊካን they want to use it as leverage፣ leverage ክጥቀሙላ ደልዮም። እንድሕር ትራምፕ፣ ሶሪ፣ እንድሕር ባይደን ንዓ ኣሕሊፍዋ ኩሎም ተሰማሚዖም ተሕሊፎም ማ so ንባይደን ብልጫ ክረክብ እዩ ማለት እዩ። ሓደ ሪፓብሊካን ንዓ ዓፅዮማ ሒዞማ። ሓደ ንባዕሉ ናይ ገዛ ፈርስት ባየር ሆም ቀዳማይ ገዛ ንገዝእ ሰባት 10,000 ይኸውን ተሰሊዑ ኣሎ። ኣምፂዎ ፕሮፖዛል ባይደን 10,000 እንድሕር መፂኡ ሓሊፉ ሕሊፎሞ ሰብ ንባይደን ክመርፆ እዩ። That's the tactic, right? እቲ ሕዞ ዘሎ ሕጂ ናይ ኤዱኬሽን ዕዳ ኣለና። ኣሽሓት ዕዳ ኣለና ናይ ትምህርቲ ማለት እዩ። እዚ ተምሃርናይ መዓት ዕዳ እዩ ዘለና። ነዚ ፎርጊቭነስ ክገብሮ ደልዩ ባይደን ኣምፂዎ ኣብኡ ጠጠው ኣቢሎሞ። ምክንያቱ ኩሉ ተምሃራይ ኩሉ መንእሰይ ክመርፆ እዩ። ሕጂ እንታይ ኢና ዘለና ስልኩም ቢል ይመፅእ ገለ ዕገት ኣሎ። Sometimes it's good to ማለት ዝመፅእ ክሓልፍ ኣለዎ ማለት ኣይኮነን፣ ክዕገት እውን ኣለዎ just economy wise። ግን ሓደ መራሒ መፂኡ ናይ ባዕሉ ጥራሕ ክሕልፍ ይደሊ፣ ሓደ መራሒ መፂኡ ናይ ባዕሉ ጥራሕ ክሕልፍ። ሕጂ እንታይ ኮይኑ ዘሎ እቲ ኣብቲ ናይ left and right ምዃኑ ብጣዕሚ የሕዝነካ። This is the bullshit one ተራእዩ ዘሎ በቃ history and history ተራእዩ ዘይፈልጥ ኣብዚ ቁሩብ ዓመታት ብዙሕ ብልሽታት ተራእዩ ኣሎ ማለት እዩ። So to be said, I don't know ናብ ካልእ ፖለቲካ ከይንኣቱ ብዙሕ ብዛዕባ እዚ እውን ገለ ኢንቮልቭ ክንገብር ኢና። ይኣኽለና እዩ ኣኽላይ። Thank you ኣሊሰን። Okay, Wednesday እዩ ዘሎ ኒው ሓቀ ያ ዕለት 10 ረቡዕ ዝኾን ዘሎ maybe ያ CPI ያ ዕለት 10 maybe ረቡዕ ይመስለኒ። Yes, ረቡዕ ክንራኸብ ኢና። ንሳ እንድሕር ፅቡቕቲ ሪፖርት ርኢና by the way it's gonna be okay። ግን I don't think so። ከምዛ ርኣኹማ ፕሪዲክሽን ናታ እውን ብዙሕ ፅቡቕቲ ኣይትመስልን ዘላ። Year over years ናብ 3.5 እያ። So we'll see what happen. The most important is how the interest rate gonna be መዓስ እዮም ክቆርፁ ዝኽእሉ። That's the most important. Still ግን ሕጂ እንታይ ኢና ዘለና ሕና according market ኣሕዋት እቶም ዘይኣትኹም we are not doing down ማለት እቲ ሪፖርት እዩ ዘሰንብሮ ዘሎ ነቲ ስታክ ማርኬት እምበር እቲ ቁጠባና ፅቡቅ ኣሎ። እቲ ቁጠባና ፅቡቅ እንድሕር ሃልዩ ንዓኻ ዘፍርህ ነገር የብልካን። ዘይምእታውኳስ ዘፍርህ ነገር የብልካን። ቁጠባኻ ዳውን እንድሕር ኮይኑ ቁጠባና እንድሕር ናብ ረሲሽን ምልክት ናብ ዕንወት ማርኬት ይኸይድ ተልዩ ጥራሕ ኢኻ ተፍርህ። ንስኻ ግን ገንዘብካ ካብ ኣብ ኮፍ ዝብል ኣብ ባንኪ ኣብ ስታክ ዲ ኣብ ገለ ድሕር ኢንቨስት እናገበርካ ከድካ ግን ስቲል ዳውን ክኸውን ይኽእል ግን ክምለስ እዩ the next day ማለት እዩ። The next day ክምለስ እዩ። ቁጠባኻ ክራሽ ተኮይኑ ክራሽ ናብ ክራሽ ይኸይድ ኣሎ ንዝብል እንድሕር መፂኡ ጥራሕ ኢኻ ንስኻ ክትእገድ ትኽእል። ስቲል ግን ንዓኻ ኢንቨስት ምግባር ዝዓግተካ የብሉን። እዚ እኮ ኣብ ደሓን ኢኮኖሚ እኮ ቤስት ግሪን እዩ እኮ ኣሕዋት። እቲ ዝበለፀ ሪፖርት እኳ እዩ። ብሰንኪ ናይ ፌደራልስ ከምዚ ምዃኖም ጥራሕ ብሰንኪ ናይ ኢንፍሌሽን ጥራሕ ኢና ከም ዝኾን። ስለዚ ምፍታን ፅቡቅ እዩ። ፐርሰናል ፋይናንስ ትወስዱ ኣይደልን ግን just you guys, it's good to invest always። ብጣዕሚ it's good to invest። So እቲ ዝሓልፈካ ዘሎ ዓሚ ኢንቨስት ጌርካ ተትነብር ነርካ 23 ሲ ልዕሊ 20 ገለ ፐርሰንት ገንዘብካ ግሮሞ ኣበይ ማለት እዩ በዓል S&P 24። So ሎሚ ዓመት ከዓ ከምኣ እንዳበለት ትኸይድ ኣላ። ሎሚ ዓመት ክራሽ ናይ ስታክ ማርኬት ኣይንርእና by the way። ምክንያቱ ንባዕሉ እቲ ናይ ምርጫ ምምፅኡ ጥራሕ nobody like ዋላ ረሲሽን እንተመፀ እውን it's gonna be block out። So productive years 2025 ከዓ ካልእ ክፈጥረና ይኽእል እዩ። ስለዚ ሎሚ ዓመት እንድሕር ኣቲኻዮ ገንዘብካ ግሮው እንድሕር ገይሩ እንድሕር ነገራትና ክቀያየር መፂኡ እውን ኩሉ ሻዕ ሓደ ሻዕ ኤዱኬሽን ክመፅእ ማለት እዩ። እንታይ ኢና ክንብል ነገራትና ይቀያየር ኣሎ። ረሲሽን ይመፅእ ኣሎ እንድሕር ንብል ኣለና ኮይና እንድሕር ናቱ ተፃዋሪ ረሲሽን ማርኬት ምውዳቕ ማለት እዩ ይመፅእ ኣሎ ክንብል ኢና። ድሕሪ ንሱ ይመፅእ ኣሎ ንዕኡ ተፃዊረ ክሓልፈ ኣነስ ደሓን ዋላ ይምፃእ ዜና ኣብዚ ከይድ የብሉን ትብል እንድሕር ዘይኮንካ ንስኻ ትፈርህ እንድሕር ኮንካ you can sell out። ሊኩዲት ክትገብሮ ትኽእል within like about 5 minutes። So we don't see any recession. No way. ናብኡ ገፅና no way። ሃውስ ረሲሽን ኣይንርኢ ዘለና። Very low inventory፣ ኢንቨንተሪ ብጣዕሚ ታሕቲ እዩ ዘሎ። And then unemployment ረሲሽን ኣይንርኢ ዘለና። Very low 3.8 ርኢኹም ኣሎ መዓንቲ ሪፖርት ማለት even ካብ 3.9። ካልእ እንታይ ደ GDP ማለት ማርኬት ግሮስ ዶሜስቲክ ፕሮዳክት ናና ርኢኹሞ 3.3 ሃይ ኔጌቲቭ ክኸውን ኣሎ። So this three is good, right? So እምሺ ፕራይስና ሃይ ኮይኑ ማርኬትና ሃይ ኮይኑ ልዕሊ ትሪሊየንስ ገንዘብ ርኢኹሞ ኣብቲ ማርኬት ኣብቲ ናይ ፌድስ ሪፖርት ርኢኹሞ። Still we have ነግድ ኮንዲሽን። So why do you stop? Why you are not investing? Why don't just use the market? Why don't ኩሉ ሻዕ time compound interest goes together። The more ኣብ ማርኬት እንተኣቲኻ ቀዲምካ the more እቲ compounded ዝገብር። So time is number one። ኣቀዲምካ ዝገበርካዮ ኣቀዲምካ ኢንቨስት ዝገበርካዮ እቲ ኮምፓውንድድ እንዳገበረ ገንዘብካ እንዳዓበየ ክዓቢ። ልቅንላ ከምፃ እያ ድሓን ሓንቲ ሓደ ኣሎ ንፉዕ ኣብ ናይ ኢንፍሌክስ ዋላ ካይተረፈ ቪድዮ ዘመሓላልፍ ኣሎ። ከምፃ ክፍትን እታ ቪድዮ ናቱ ስክራች ገይረ ወይ ፅባሕ ወይ ገለ ኣብ ድሕሪ ፅባሕ ከምፃ እያ። You will learn። ዋላ 50,000 ኢንካም እንዳሃለወካ ሓደ ሰብሲ how you can your money gonna build like 1 ሚሊዮን እዩ ዝብለካ። So it's ታክቲክ ንሱ ጥቀምሎ ዋላ ሓበሻ ኤዱኬሽን ንምህሮ ዋላ ነብሎ ደኣ እምበር what is the main purpose? ከምፃ ክፍትን ኢለ ኣናላይዝ ገብራ እሳ ኣብዚ ኣምፅየ። So ኣሕዋት፣ ሕጂ እውን ድሕሪ ሕጂ እውን እዚ ብልጫ እዚ ሓሊፍና እዩ። ቀደም ኣይፈለጥናየን ነይርና ኢና። ባዕላ ኣነ 2008 መወዳእታ ናብዚ ዓዲ መፂና። We don't know nothing. So we don't know nothing. Since we don't know nothing, now we know things. Okay, መዓስ ክትወፅእ ትኽእል ካብ ማርኬት ርኢና ኣለና። መዓስ ክትኣቱ ትኽእል ካብ ማርኬት ርኢና ኣለና። መዓስ ክትፅመም ትኽእል ኣብ ማርኬት ርኢና ኣለና። እንታይ ዓይነት ኢንቨስትመንት ክትገብር ትኽእል ርኢና ኣለና። እንድሕር ንስኻ ሪስክ ቶለራንስ ኣለካ ኮይኑ፣ ድሓን ሪስክ ክገብር ይኽእል ኣነ፣ ኢንዲቪጁዋል ስታክ ክኸይደ ዋላ እውን ናይተን ሲንግል ዘለዋ ክኸይደ እንድሕር ትብል ኮንካ፣ here you go, here you go። ካብኡ ነገር እንድሕር ንስኻ ናብኡ ትፈርሕ እንድሕር ኮንካ፣ ኢንዴክስ ንሃለካ ሲምፕል ን50 ዓመት ይኸውን ልዕሊ 11% rate of return ትረኣየ። ዝሓለፈ ቪድዮ ገሊፅናዮ ነርና። So why do you stay? Like, why? Why don't just use this? 300 400 ኣብ ወርሒ ልክዕ ኣስቤዛ ንገዝእ ዶ? ባኒ ክንበልዕ ንገዝእ ዶ? ናብ ድኳን ከድና ማስቲካ ንገዝእ ዶ? ከረሜለ ንገዝእ ዶ? ሲምፕል ማለት እዩ ንዛረብ ዘለኹ። ከምታ ናብ ድኳን ከድና ኣስቤዛ ሒዝና ንመፅእ፣ ልክዕ እታ ኢንቨስትመንት ናህና እውን ከምኣ ክንሪኣ ክንክእል ኣለና። ምክንያቱ ብዘይ መግቢ እታ ሸልፍና፣ እታ ፍሪጅና ብዘይ መግቢ ጠጠው ክትብል ኣይትኽእልን እያ። Maybe ኣብ ሰሙን ከድና ንሕና maybe, I don't know, ናይ 100 ቅርሺ፣ ዲፐንድ ናትካ ፋሚሊ ሳይዝ ማለት እዩ። ናይ 100 ቅርሺ ብሰሙን ከድካ ኣስቤዛ ተምፅእ ትኾንካ። ናይ 100 ቅርሺ ኣብ ሰሙን እንድሕር ኣስቤዛ ተምፅእ ኮንካ ንስኻ፣ ናይ 100 ቅርሺ ከዓ ብኣ እንድሕር ልክዕ ከምኣ እንተሪኢኻያ፣ ናይ 100 ቅርሺ ከዓ ናትካ ናይ መፃኢ ናትካ ኢንቨስትመንት፣ ናትካ ቢልድ፣ ናትካ ሃብቲ ብትህነፅ እንድሕር ኮይና፣ በታ 100 ቅርሺ ከዓ እንድሕር ኣፀጊዕካ፣ ልክዕ ከምኣ ትሪት እንድሕር ጌርካ፣ that's the change of life። እታ ናትካ ለውጢ ተምፃልካ፣ ሕጂ ዶክተር ኮንካ 120,000 ስለ ዘእትኻ ኣይኮንካ ለውጢ ተምፃልካ። እንታይ ዳ ካብተን 125,000 ኣብ ዓመት ተእትወን፣ ካብአን ክንደይ ኢንቨስት ጌርካ? 16,000 ድየን ዋላ እተን 20,000 ድየን ዋላ እተን 10,000 ድየን ዋላ እተን 7,000 ድየን? ንሰን እየን ናትካ ለውጢ ናይ መፃኢኻ እምበር እተን 120,000 እኮ መፅአን 70% ናብ ገለዶ ናብ ገለዶ ናብ ገለዶ ክጠፋ እየን። ስለዚ ሕጂ ዋላ ብዙሕ ገንዘብ ተእትኻ ወርሓዊ፣ that means maybe ሃብታም መስለካ ኸውን። No, you are not. You might look ሃብታም, but you are not. Your money is going to be turned over. በይ ክህልወካ እዩ፣ ናይ መኪና ክትህልወካ እዩ፣ ናይ ገዛ ክህልወካ እዩ፣ ናይ ኣቑሑ ከደካ። Just at the end of the time ክንደይ ሴቭ ጌርካ? None። ክህልወካ ክእል እዩ ሴቪን፣ like ን80 ህልወኒ፣ 100ን ገለን ክህልወኒ፣ 200 ክህልወኒ ኣብ ሴቪን እዩ ዘሎ ንሱ። How about this 200፣ 100ን ገለን ኣብ ኢንቨስቲንግ፣ ኣብ ኢንዴክስ ሲምፕል፣ ኣብ ካልእ እውን ኣይብልን፣ ኣብ ኢንዴክስ ተልዩ፣ you know that how much gonna grow this? ምክንያቱ ንስኻ 100,000 እንድሕር ኣብ ዓመት ትኽፈል ኮንካ፣ ኣብ 10 ዓመት 1 ሚልዮን ተእቱ ኣለኻ። ካብዚ 1 ሚልዮን ክንደይ ኢኻ ንስኻ ሴቭ ክትገብር ትኽእል? No፣ ኣብ 10 ዓመት 100,000 ካ እተኻ 15,000፣ ኣን ኣቨሬጅ 15,000 እንድሕር ናብ ኢንቨስት ሰዲድካያሲ፣ ናብ 1 ሚልዮን ኣከባቢ ዝፀጋጋዕ ክህልወካ እዩ። እንታይ ዝኾነ ሴቭ ዝኾነ ገንዘብ ኢና ዘለና። That's the trick. Let me do this in my maths. Investing calculator. This is simple trick. Alright, እስኻ 20,000 ሃልወካ ን10 ዓመት ኪድ ከምታ ዝረኣኹማ 11 ፖይንት፣ እቶም ምሳይ ዘለኹም 11.13% ተመላሲ ኣለካ ኣብ ዓመት ማለት እዩ። ስለዚ ን30 ዓመት ክትከይድ ትኽእል ኢኻ። ዋላ ሓንቲ ን30 ዓመት ኪድ። ኦኬ፣ ን30 ዓመት ኪድ። So ኣብ like monthly 12,000 እቱ፣ ንስኻ 100,000 ተእቱ ኢኻ ኢና ንብለና። 1,000 ቅርሺ እቱ ኣብ ወርሒ። ምክንያቱ ንስኻሲ ሓደ ፕሮፌሽን ኢኻ፣ ሓደ ዶክተር ኩን whatever ኩን፣ 100,000 ኣብ ዓመት ተእቱ ኢኻ ኢና ንብለና። 1,000 ቅርሺ ኣብ ዓመት 12,000፣ 1,000 ቅርሺ ኣብ ወርሒ ሲ 12,000 ኣብ ዓመት እየን ማለት እዩ። ረአየን እተን ገንዘብ እዚአን። ንስኻ 20,000 መጀመሪ ጌርካ ን30 ዓመት ጌርካ በዚአን እንድሕር ተመሊሰን፣ I'll show you this። ልዕሊ 3 ሚልዮን ገንዘብ ሒዝካ ኣለኻ። ክንደይ ኢኻ ኮንትሪቢዩት ጌርካ ናብዘን ራእይ? ክንደይ ኢኻ ካብ ጅባኻ ዝኸዳ ገንዘብ ሲ 360 ኣብ 30 ዓመት ፕላስ 20,000፣ 380,000 ዝኸዳ ሲ ናብ 3.4 ሚልዮን ሴቭ ጌርካ ኣለኻ። You are a doctor or you are an engineer፣ 100,000 እቲኻ። ን30 ዓመት 100,000 እንተ እቲኻ ንስኻ፣ let me do this, where is my calculator? 100,000 እቲኻ ታይምስ ኣብ ዓመትኻ 30 ዓመት፣ you don't even close that። 3 ሚልዮን ኣለካ፣ right? እዚ ብ100,000 እቲኻ 3 ሚልዮን እቲኻ ኣለኻ። እቲኻ ክብል ከለኹ ካብ 3 ሚልዮን ክንደይ ገንዘብ ኣለካ? መነባበሪኻ ዳርጋ ጠፊኡ። ካብዚ ክንደይ ክመፅእ እዩ? ናይ ታክሲ ኣለካ፣ ናይ ወፃኢታትካ ኣለካ፣ ናይ ኩሉ ነገር ኣለካ ይኸይድ። ረዮ፣ ካብዘን 100,000 ግን ንስኻ 12,000 ዘእትኻየን ገንዘብ፣ 12,000 ንዓመት ዘእትኻየን ገንዘብ ግን ልዕሊ 3.4 ሚልዮን ኣለዋኻ። ሰሪሕካ ኣብ 30 ዓመት ዝኣከብካዮ 3 ሚልዮን ወላ ሓንቲ የብልካን ኢና ንብል ዘለና። ምክንያቱ ብታክሲ ከይዱ ኣሎ፣ ብሞርጌጅካ ከይዱ ኣሎ፣ ብናይ መኪናኻ ከይዱ ኣሎ፣ መነባብረኻ ነቢርካሉ ኣለኻ ማለት እዩ። ካብአን ግን እንድሕር 12,000 ፈሊኻ ተቐምጥ ኮንካ ግን ናብ 3.4 ራእይሞ ትሪኡ ኣለኹም። ዝያዳ እቲ ጉልበትካ ርሂፅካ ዝሰራሕካሉ ዝያዳ ገንዘብሲ ካይረሃፅካ እሞ ከዓ ውሕድ ገንዘብ እቲኻስ ዝያዳ ገንዘብ ኣብ ኢንቨስትመንት ጌርካ ኢና ንብል ዘለና። So this is your own philosophy። ናይ ባዕልኻ ክትጥቀመላ እትኽእል ሲምፕል ወርድ እያ እዚኣ። ኣየናይ ከርብሓካ ዝኽእል? I'm a doctor, I'm an engineer, I'm making 120 ገለ ብሉኻ ሰባት። Okay, yeah, you can make it good money, good for you. But whatever 120 150 ሽሕ ሰሪሕካ ግን at the end of the time, okay, ናይ 401(k) ክህልወካ ክእል እዩ። ካብአን ሴቭ ዝገበርካየን ክህልወካ ክእል እዩ። Maybe half million ክህልወካ ክእል። I'm telling you, this is history. Maybe half million ክህልወካ ክእል ድሕሪ 30 ዓመት። Maybe paid off ዝኾነት ገዛ ክህልወካ ክእል። That's all you have። እተን 12,000 ትሰደን ኣብ ዓመት ግን ረኣዮ፣ ኣብ ቦትኡ እንዳሃለወ እቲ paid off ገዛኻ፣ ኣብ ቦትኡ እንዳሃለወ እታ paid off መኪናኻ፣ ልዕሊ 3.4 ሚልዮን ግን you have that much money። ማርኬት ሂቡካ ኣሎ። This is index ሂቡካ ኣሎ። S&P index ሂቡካ ኣሎ or whatever it is, ETF ኣብ ደስ ዝበለካ። So what do you do in here? 401(k) የቐሚጥካዮ፣ ወላ ሴቪንግ ጌርካዮ ፍርቂ ሚልዮን ኣከባቢ እንተሃለወካ፣ ካብኡ ንላዕሊ ፍርቂ ሚልዮን ከማን ኣላ እየ ዝብል ዘለኹ። እሱ ይሃሉ ቦት ይሃሉ፣ ምክንያቱ 401(k) ታክሲ በነፊት ዘለዎ ዳይሬክት ዝኸይድ እዩ። ኪነ ግን ተን 12,000 እንድሕር ኣዋፊርካያን ከምዚአን እንድሕር ተእትወሎም ኮንካ on average, what is this? Why not you are not investing? This is the S&P ማለት እዚ ያ ርኢና ኢና all times 11.3። ነዚኦም ማለት ሞር ኣድቨርታይዝመንት ይገብረሎም ኣለኹ ኣነ። ንምንታይ እየ ዝብል ሕቶ፣ ኣዝዮም ተወሓሱ ደሓን ዝኾኑ ኢንቨስትመንት ካምፓኒ ስለ ዝኾኑ ጥራሕ። That's it, simple። እምበር ካልእ ዳ ዘይንገብር ኣብ ካልእ ከሎ ኪዶ ኣብ ተስላ ኪድ ኣብ ከምዚ ኪድ ኣብ ከምዚ ክኾን ብል ንኽእል ኢና። ግን this is way safer. You do whatever you want to do። ንስኻ ስራሕካ እንዳስራሕካ ናብርኻ እንዳገበርካ ካልእካ እንዳገበርካ just simple ገንዘብ ኢና ንዛረብ ዘለና። 12,000 if you are younger፣ እንድሕር ንእሽተይ ኮንካ፣ እንድሕር ኣቐዲምካ ጀሚርካዮ ከዓ the more you go፣ ኣብነት 45 ዓመት ን40 ዓመት እንድሕር ዘብልካዮ ከዓ more like ናይ 30 ዓመት 3.4 ርኢና፣ ናይ 40 ዓመት ራእይዋ ርያ ክንደይ ከም ተምፅእ ራእይዋ ሪኢኹም። ናይቲ another 10 years ልዕሊ 7 ሚልዮን። ምክንያቱ እቲ compound interest, the money compounded high, the more ነዊሕ ግዜ ኣብኡ ምስ ገበረ ገንዘብ the more grows ይገብር። ንስኻ ካብ ጅባኻ ኮንትሪቢዩት ትገብረ ንህለዋኹም ዜን 500,000፣ ፍርቂ ሚልዮን ኣብ 40 ዓመት ኣይተቐየረንካ፣ 1,000 ቅርሺ ንወርሒ እያ። ምክንያቱ ፕሮፌሽን ንዓኻ ኣነ ትሓስበካ ዘለኹ ልዕሊ ሚእትን ገለን ተእቱ ሰብ እየ። 60 70 ቅርሺ፣ 100 ቅርሺ ንሰዓት ተእቱ ማለት በቲ ንዓኻ እየ ዘወዳድር ዘለኹ ኣነ። If you are a doctor, you are engineer, you have a beautiful house, right? You have a beautiful car, you live nice and relax, you enjoy። ሓሙሽተ መዓልቲ ትሰርሕ፣ ክልተ መዓልቲ ዕረፍቲ ኣለካ ምስ ደቅኻ ምስ ገለኻ። Yes, you doing that. Good, good for you, man. Not like ከም ደስ በለ ሃስል ኣይትገብርንኻ። 7 days, 24 hours on call ወይ ከዓ ብሬክ ገይሩ ቢዝነስ ከምዚ ኮይኑ ገለ የብልካን፣ ሄደግ የብልካን። Yes, good job. So but you are not building if you didn't do this. እዚ እንተዘይጌርካ ግን ቢልድ ኣይትገብርን ዘለኻ። Maybe ቃላተይ ብርትዕ ይብል ይኸውን፣ ይቕረታ። ግን እዚ እንተዘይጌርካ ንስኻ ቢልድ ኣይትገብርን ዘለኻ። At the end of the time እታ ስራሕካ ጠጠው ምስ በለት you gonna be stop, no more, no more income. Okay, እተን 401(k) ዘለዋ ክመፃ ከላየን፣ እተን ክንደይ ሴቪንግ ዘለዋ ክመፃ ከላየን፣ ንሰን ከንብረኻ ከላ ዶ? Yes, maybe ከንብረኻ ከላየን። ግን ጀነሬሽንካ ዝልውጥ፣ ጀነሬሽንካ ዝልውጥ ሜላ ኣለካ፣ ተጠቀመሉ። ደቅኻ፣ ደቂ ደቅኻ ኣቐዲምካ ጀሚርካ ኣብ 10 ሚልዮን ይኸውን ገንዘብ። This is ንኩሉ ዓሌትካ ሙሉእ፣ ዋላ ኣብ ዓዲ ዘለዉ ዓሌትካ እኹል ገንዘብ ኢና ንዛረብ ዘለና። Maybe by that time ካልእ ክኸውን ይኽእል እንዲ እቲ ናይ ኢንፍሌሽን ዘምፅኦ፣ ግን it's good, right? So you can do this too. Very easy, very simple. ስራሕካ ኣይትቐይር፣ ፅቡቕ ኣለኻ፣ መነባብረኻ ረጋእ ዝበለ ክኸውን እዩ። ሓሙሽተ መዓልቲ 8 hours a day ተረጋጋእ። Maybe you enjoy that, right? Maybe ደስ በላ ኣይገብራ ይኸውን፣ ንሳ enjoy ኣይገብራ ይኸውን ማለት እዩ። ናትካ ግን ፅቡቕቲ ተረጋጊእካ ከለኻ ግን እዚኣ ኖርማል ክትገብራ ትኽእል። ርእሲ ርእሶም ዶ ተተኽቲኾም ዞም ኢንጂነርስ and then ደካትርስ፣ right? ሓመድ ተገይርና ሎማዓንቲ ዶ? Okay, so Alison, you can put some input ሰብኣ if you think so. ካልእ ተኾይና ክንዓፅዋ ኢና ማለት እዩ። Okay, ትራምፕ እንተመፅዩ ኩልኹም ወረቐት ዘይብልኩም ወረቐት የለን። ሓቂ እዩ ሜሮን። Yeah, let's see what happened. Okay, እንታይ ኢሉ? Okay, there is no way to do it like this because even the House of the US will not support what he does. Yeah, but there is a thing, like, listen, እንታይ መሲልካ፣ ዋላ ሃውስ ኣይሓግዝዎ እምበር፣ of course House, yes, under Democratic ማለት እዩ። Even though Senate እውን maybe under Democratic ክትከውን ተስፋ ኣለና። እንታይ ክገብር ይኽእል እዩ መሲልካ? Executive orders ክፅሕፍ፣ ዝኾነ ክፍርም ይኽእል እዩ። በቃ at least እቶም ሓደሽቲ ኒውካመርስ ጠጠው ክብሉ ይኽእሉ እዮም። እንታይ ገይርዎ ዝሓለፈ ምስ መፀ ካብ 150 ኦባማ 150 ክእትየ ዝብል ነይሩ። ኩሉ ሻዕ ዲሞክራቲክ ከምኡ ይገብሩ እዮም። እንታይ ገይርዎ ንሱ መፂኡ ናብ 15,000 ካት ገይርዎ። 15,000 ጥራሕ እዮም ዝመፁ ኢሉ ቆሪፅዎ እዩ። So this is gonna be the influence ማለት እዩ። So newcomers እቶም ዝመፁ ሓደሽቲ ንብሎም ዘለና፣ እዞም ኩሎም ኣፕላይ ንገብረሎም ዘለና፣ እዞም ኣሕዋትና ስድራ ቤትና ኣብዚ በረኻታት ዘለዉ እዚ ክዓፅዎ ይኽእል እዩ። ብዙሕ ኤክስኪዩቲቭ ኦርደር ከዓ ክፅሕፍ ይኽእል እዩ። ነቶም ኣብዚ ዘለዉ ወረቀቶም ዋላ ክሰጎም ዳ ኣይኽኣል እምበር፣ ብዓይኒ ሕጊ ክሰጎም ኣይክእልን እዩ እኮ። ግን እንታይ ክኸውን ይኽእል እዩ? ወረቀቶም ግን ተወንዚፉ ንነዊሕ ክፀንሕ ይኽእል እዩ። ምክንያቱ መንእሰያት ኣለዉ፣ ሓዳር የድልዮም፣ ቆልዓ የድልዮም፣ ደቆም ኣንስቶም ኣብ ደገታት ዘለዉ ኣለዉ። ሕጂ ብዙሕ ፅልዋ ክፍጠር ይኽእል እዩ። እዚ ብጣዕሚ እቲ ናይ ቦርደር ኣዝዩ ቀዳምነት ሒዝዎ ዘሎ እዩ ንባዕሉ። እዚ እቶም ኩሎም ቬኔዙዋላ በሉ ካልእ በሉ ኣትዮም ዘለዉ ኣበብ ዘለኹም ኤርያ እዩ። መዓት ቬኔዙዋላስ and then ታእሽሙ እዮም ኣትዮም ዘለዉ። እዞም ኩሎም millions of million ኣትዮም ዘለዉ maybe, I don't know፣ ነዚኦም እውን ክጥረዙ ይኽእሉ፣ ጠቕሊሎም ክወስዱ ይኽእሉ። ስራሕ ከዓ ንሶም እዮም ዝሰርሕዎ፣ እዚ ናይ ሌበርስ ማለት እዩ፣ ጉልበት። It's gonna be, yeah, ብዙሕ ነገር ክፍጠር ይኽእል እዩ። ኣብዚ ናይ ኢሚግሬሽን ብዙሕ ምልውዋጥ ክመፅእ እዩ ኣሕዋት፣ እንተተመሪፁ ንሱ ማለት እዩ። ንሱ ተዘይተመሪፁ ከም ዘለዎ ተኸይዱ ግን ያ ክረአ ይኽእል እዩ ማለት እዩ። ኣይ ኣኒ ኣለሰን እንድሕር ኣለኻ ኢንፑት ግበረላ ኣብዛ ንብላ ዝፀናሕና ናይ ኢንጅሮ ናይ ገለ። ፌደራል መን እዮም? ኦኬ፣ ፌደራል ዝበሃሉ ፌደራል ሪዘርቭ፣ በዓል ጀሮም ፓወል፣ እዚኦም ፌደራል። እቲ መንግስቲ ብሰለስተ ነገር እዩ ዝቆም ብሕዋት። ሃውስ ኣለዉ ከባቢ 435፣ ሰኔተር ኣለዉ ከባቢ 100 ማለት እዩ፣ 100,000 ኣይኮነ 100። ምምሕዳር ፕሬዚደንት ኣለዉ። ፕሬዚደንት ከዓ እቲ ሃገር በይን ትምሕዳር ማለት ባይደን። ድሕሩ ናይ IRS ዲፓርትመንት ኦፍ ትሬጀሪ ኣለዉ፣ የለን ትመርሖ። ድሕሪኡ ፌደራልስ ኣለዉ። እዚ እቲ ሃገር እዚኦም እዮም ዝመርሑ ኣሕዋት። ኩሎም እዚኦም ብሕልፊ እዞም ሃውስ፣ ሴነት and the government, the treasury ማለት ዲፓርትመንት ኦፍ ትሬጀሪ እዚኦም ዳርጋ ይካየዱ እዮም። እዚኦም ፌደራልስ ግን ልዕሊ 12 ዝቁፅሮም ሰባት እዚኦም ዳርጋ በይኖም ብዛዕባ ኢኮኖሚ ጥራይ ዝሰርሑ እዮም። እዚኦም ነቲ ገንዘብ ሳፕላይ ገንዘብ ዝገብሩ ናብ ማርኬት፣ ዝውስኹ ገንዘብ ናብ ማርኬት፣ ዘውፅኡ ገንዘብ ናብ ማርኬት፣ እዞም ሕጂ ዝሰርሕዎ ዘሎ ማለት እዩ። ጀሮም ፓወል ዝበሃል ሓላፊኦም ንሱ እዩ። ዳርጋ በቲ ምሕደራ በቲ ጋቨርንመንት በዚ ባይደን ዳርጋ ኢንዲፐንደንት ነገር እዮም። ብኦም ብዝያዳ ዘይምርሑ እዮም። ገንዘብ እንተደልዮም ላሰይ ገንዘብ ይድለ፣ ንኣብነት ፕሪንት ግበሩልና ገንዘብ በሃል መን ይብል? መንግስቲ ይብል ወይ ከዓ የለን ትብል ትሬጀሪ ማለት እዩ። So እዚኦም የፍቅዱ፣ እዚኦም እዮም ዘፍቅዱ ማኒ ሳፕላይስ፣ ማኒ ኣድ ዝገብር ናብኡ ናብቲ ማርኬት ማለት። እዚኦም መስ ኣፍቀዱ እዚኦም ትሬጀሪ እዚኦም ከዓ ፕሪንት ይገብርዎ እቲ ገንዘብ ማለት እዩ። So this is This five ነገር እዩ ምሕደራ ዝኸይድ ኣብ USA ማለት እዩ። እዚኦም እዮም ነቲ ኩሎም ነቲ ቁጠባ በል፣ እዚ more ኣብቲ ቁጠባ ኣብቲ ካልእ በል ኩሉ እዚኦም ብዛዕባ ኢሚግሬሽን ኣይግድሶም፣ ይዛረቡ እዮም ብዛዕባ ኢሚግሬሽን። By the way ፌደራል ጀሮም ፓውል ይዛረብ ኣሎ። It's a lot of newcomers ምምፅኦም ነቲ ሌበር ዲፓርትመንት እውን ሃይ ገይርዎ ገለ ይዛረብ እዩ፣ ግን nothing to control። ብዛዕባ ገንዘብ ማኒ ፖሊሲ፣ ሞኒተሪ ፖሊሲ ጥራሕ እዮም ዝዛረቡ እዚኦም፣ ናይ ቁጠባ ጥራሕ እዮም። ምንም ካልእ ወላ ሓንቲ የብሎም እዚኦም። እዚኦም ከዓ IRS ማለት እዩ፣ the bad people። እንድሕር ገለ ጠፋፊእካ እዚኦም ኦዲት ተገይሮም እዚኦም ተመፂኻ man, that's gonna be headache ምስዚኦም። I did ብጣዕሚ እዚኦም this is the worst people in the life, this people, damn it. All right, we gotta go. Obama deported. Okay, yeah, let's see what it says. Obama deports 3 million immigrants, which is why the US economy is bounced back. Most people to not support Trump because he shares similar ideas with Obama. Oh, I don't know even. That's good one. Thanks, Alison. Like, yeah, is this 3 ሚሊዮን ሆን ኢሚግራንት ገይሩ? Maybe, yeah. I guess ትራምፕ ተመፂኡ እውን እዚኣ ክገብራ እዩ እምበር ኦባማ ከምኡ ገይሩ I don't know that. Okay. Yeah, ትኽክል። That's a good point ማለት እዩ። ስለዚ ነቲ ቁጠባ ዝሓስዮ ንሕና ሌበር ተለይምካ ጉልበት ተሊካ ለሰይ ኣብ ገዛኹም ሕሰቡ ኣሕዋት። ንኣብነት ኣብ ሓደ ገዛ ኣለኹም፣ ሰብኣይን ሰበይትን ኣለኹም፣ ደቅኹም 18 20 ዝገበሩ ኣለኹም። ጉልበት ኣሎ ኣብቲ ገዛ፣ ከፍሪ ዝኽእል ጉልበት ኣሎ፣ ፕሮዳክቲቭ ኣሎ። ሕጂ ትማሊ ንዕልል ነርና ምስ ሓደ ሰብሲ፣ ኦኬ ደቂ ክልተ ቆልዑ ኣለዉ፣ 21 ገይሮም እዮም፣ ሰበይተይ ድልውትላ፣ ኣነ ድልው ኣለኹ፣ ቢዝነስ ገዝእ ኣለኒ ይብለኒ። Okay, that's good። ምክንያቱ ጉልበት ኣብቲ ገዛ ኣሎ። እቲ ቢዝነስ ዝገዝኣ whatever 500 ድዩ ዋላ ክንደይ ሂቡ ዝገዝኣ ቢዝነስ በቲ ስድራ ጥራሕ ራን ክትከውን እያ። ቁጠባ ናይታ ገዛ ክዓቢ እዩ። ከመይ ገይሩ እቲ ቢዝነስ የምፅኦ he know that። ሕጂ እንታይ ኢና ዘለና? ሌበር ጉልበት እንተልዮም ስራሕ ክፈጥር እዩ። እዛ ስድራ እዚኣ ዘዕለኩም ዘለኹ ኣነ ጉልበት ስለ ዘለዋ ናይ ባዕላ፣ እሱ ሰበይቱ ክልተ ደቁ እኹላት ስለ ዝኾኑ ስራሕ ክፈጥር እዩ፣ ቢዝነስ ክፈጥር ኣሎ ማለት እዩ። ስ ጉልበት የሰኻ በዚ ኩሉ መፂና ዘሎ ጉልበት፣ ጉልበት ተፈጢሩ ኣሎ። እታ ካምፓኒ ርስዓ ኣለኹ፣ ናይ ምንታይ ካምፓኒ እያ? ምናልባት ኣለሰን ተዘኪርካኒ፣ ምናልባት ኣበይ ኣከባቢ ኒውዮርክ እያ ክስራሕ ሕጂ ዝብል ዘሎ። ነዞም ኩሎም ኣንዶኩመንትድ ወረቐት ዘይብሎም ሰባት ከስርሖም እየ ዝብል ሓደ ፋክተር መፅእ ኣሎ። ኩሎም ናብኡ ከዱ ክሰርሑ ማለት እዩ። ሕጂ ጉልበት ክፍጠር፣ ጉልበት ምስ ረኸበ ቁጠባ ክዓቢ። ሕጂ ህዝቢ ምምፃእ ማለት ኣሕዋት ብሕልፊ በዓል USA they use it, they know how to use it። እዛ ንኣብነት ንበሃል ዘላ ፋክተሪ ከምፃ እያ ድሓን ሰርች ክገብራ። ምናልባት ኣለሰን help me if you know that company። እንድሕር ከፊታ ነዞም ኩሎም ዶኩመንትድ ዘይብሎም ኢሚግሬሽን ብሕልፊ እዞም ናይ ቬኔዙዋላ በል ካልእ ካልእ በል ኣብኡ ከፊቱ መዓት ሚሊዮን ሚሊዮን ኣብኡ እንተሕትዮም the company is going to be grow, right? እቲ ካምፓኒ ቀረፅ ክኸፍል እዩ፣ መንግስቲ ክመፅእ እዩ፣ ሰራሕተኛ ሕዚ ኣለዉ፣ ንሶም እቶም ዝሰርሑ ዘለዉ ቀረፅ ክኸፍሉ እዮም፣ ቁጠባ ናይ ኣሜሪካ ክዓቢ እዩ ማለት። This is the ጉልበት። So ምስዳድ እንድሕር ነዚኦም ጠሪዞም፣ እንድሕር ጠሪዞም ሰይዶም it's a big loser ማለት ከም ዝበሎ ኦባማ እንድሕር ልዕሊ 3 ሚሊዮን ሰጊጎ ኣሎ that's a lose። ኣብዚ መፂኦም he have to do grow something። እንዳ ስጋ ኣለና ኣብዚ ዓዲ፣ እንዳ ስጋ ሰራሕተኛ ስኢኖም ጠጠው ብሉ እዮም። So we need እዞም ሰባት እዚኦም ወረቐት ዘይብሎም ኣንዶኩመንትድ ስለ ዝኾኑ ጥራይ ኣብኡ ክሰርሑ ይኽእሉ። So ጠጠው ምባላ እዛ እንዳ ስጋ ብዙሕ ኣብዑር ዝሕረዱላ መዓት ገንዘብ ዝኸፍሉ ጠጠው እንድሕር ኢላ እቲ ሓደ ፊድ የለን፣ ካስትመር ኣይተምፃልካን እያ፣ ገንዘብ ናብ ማርኬት ኣይተምፃልካን እያ። ካልኣይ ነገር ከዓ ነቲ ዘለዎ ከተማ እውን ይሃሲ ማለት እዩ። ካብኡ ዝርከብ ዝነበረ ሸይጡ ሸያይጡ ዝኸፍሎ ነበረ ቀረፅ በል ካልእ በል ዕብየት በል ኩሉ ነገር ዳውን ክኸውን እዩ። Somehow labor is the most important ማለት እዩ። ጉልበት የድልየካ። Anyway, so we gotta go. ነዊሕ ከድና መስለኒ። Yeah, no teacher, this is not a loss. Okay, what about our economy? Okay, yeah, well, I know we can explain something. እንታይ ኢና ዘሎ ሕጂ? ንምንታይ ዝብል ዘለኹ መሲልካ ኣለሰን? ንምንታይ እዩ እንድሕር 3 ሚሊዮን እንድሕር ሰጒግካ ኣሊኻ፣ ሕጂ ክትሕዘኒ እታ ነጥበይ፣ ምናልባት ነቲ ቁጠባ ነዞም ሰባት እዚኣቶም ኣብ US እንታይ ኣይኮነን ይመስልካ? ሕጂ ንኣብነት ኣብ በዓል ኢሮፕ ኢሚግራንት ወይ ከዓ ስደተኛታት እንድሕር መፂኦም ኮፍ ኢሎም ኣብ ዓዲ መንግስቲ ይህቦም እዩ ገንዘብ። መንግስቲ ይህቦም ፉድ ስታምፕ ዶ ካልእ ዶ ካልእ ዶ ወፃኢ ናይቲ መንግስቲ ናብኦም ኤክስትራ ይገብር እዩ። ኣብ USA ግን you gotta be independent። ዋይ ኣብ ኤቭሪ ፅርግያ ኣለዉ እዞም ሰባት እዚኣቶም። ሕጂ ናይ ስራሕ ወረቐት የሳልጥሎም ኣለዉ። ናይ ስራሕ ወረቐት ምስ ሃብዎም ስራሕ ክፈጥሩ እዮም። ስራሕ ምስ ፈጠሩ፣ ስራሕ ምስ ረኸቡ ነቲ መንግስቲ ኢንካም እዮም ክገብሩ። ሕጂ እዚኣ እታ ኮንሰፕት ኣነ ብኣይ ወገን ተረዲኣ ዘለኹ፣ ምናልባት ብካልእ ክትህልወካ ትኽእል እያ፣ ካብ ናተይ ንላዕሊ ክትመራመረላ ትኽእል። ግን እዚ መንግስቲ እዚ ባዕሉ ፉድ ስታምፕ ዝህቦም፣ እዚ መንግስቲ እዚ ባዕሉ ገዛ ዝህቦም፣ እዚ መንግስቲ እዚ ባዕሉ ሜዲኬድ ዝገብረሎም፣ እዚ መንግስቲ እዚ ኩሉ ካብ ጅቡኡ ዘውፃሎም እንድሕር ኮይኖም እዞም ሰባት እዚኣቶም፣ የስ፣ ንቁጠባና ክሃሲ ይኽእል እዩ። ግን these people are like in the street, every corner ኣብ ስትሪት ኣለዉ። ሕጂ ራእይዎም everywhere፣ እዚ ዘለኽዎ ዓዲ ደንቨር መሊኦም እዮም ሕጂ። ስለዚ እዞም ሰባት እዚኣቶም ወረቐቶም ሕጂ የሐድሰሎም ኣሎ። ወረቐቶም ዝተዋሃበ፣ ናይ ስራሕ ወረቐት ናይ 5 ዓመት ዝተዋሃበ፣ ኣብ ስራሕ ምስ ጀመሩ they gonna pay their share። ክካረዩ እዮም፣ ነቲ ዝኻርዮሞ ዘለዉ ክኸፍሉ እዮም። ኣስቤዛ ክገዝኡ እዮም፣ ነቲ ድኳን ክኸፍሉ እዮም። That's the economy is grow, they pay what? Taxes. So why China ስለምንታይ ንዩኤስ ተንቀጥቅጥ ኣላ? That's a labor, right? ጉልበት። That's all። ጉልበት most important ኣሕዋት። ጉልበት እንዳሃለወካ ንስኻ፣ ሰብኣይካ፣ ሰበይትኻ፣ ደቅኻ፣ ገለኻ፣ ከምቲ ዓንተቦ ዝብላ ዝፀናሕና እያ፣ እንዳሃለወካ ኣብ ገዛ እንድሕር ኢኮኖሚኻ ዘይዓቢ ኮይኑ፣ no, there is something not right ኣብታ ገዛ ማለት እዩ። So you have to grow። ደቅኻ ትምህርቲ ወዲኦም፣ ኮሌጅ ወዲኦም እኮ ክኸዱ እዮም፣ ስራሕ ክጅምሩ እዮም። ንስኻ ከምኡ፣ ሰበይትኻ ከምኡ፣ ካልእ። So ኢኮኖሚ ናይታ ገዛ ቁጠባ ይዓቢ ኣሎ። ኢኮኖሚ ናይታ ገዛ ክዓቢ እዩ፣ መጀመርያ ቁጠባ ክዓቢ እዩ ናይታ ገዛ፣ ናይታ ሃውስሆልድ ኢንካም ክዓቢ እዩ። ኪንኡ ከዓ እቶም ኣብኡ ዝነበሩ እቶም መንእሰያት፣ እቶም ቆልዑ ንሶም ሃስል ዝገብርዎ ነበሩ ክኸፍሉ ክጅምሩ እዮም። ቤት ትምህርቲ ክኸፍሉ እዮም፣ ናይ ሕክምና ክኸፍሉ እዮም፣ ታክሲ ክኸፍሉ እዮም፣ ኮታስ ኩሉ ነገር ክኸፍሉ ክጅምሩ እዮም። Labor is the most important። ቀንዲ ምንጪ ናይ ኢንካም፣ ሶሪ፣ ቀንዲ ምንጪ ናይ ቁጠባ number one is ጉልበት። Then ካብኡ ስዑ ቴክኖሎጂ and then ካልእ ካልእ ኢልካ ክትከዶ ትኽእል ኣብ ኢኮኖሚ ማለት እዩ። So yes, it's, yeah, I can go with it. Listen, yeah, more crime ክመፅእ ይኽእል። It's just percentage እዩ። ኣለሰን ሓወይ፣ እንታይ ኢና ዘለና መሰልካ? እቶም ኣንዶኩመንትድ ሕጂ ሓንቲ ሰብ ቀቲሎም ኣለዉ። ባይ ዘ ወይ፣ ያ፣ ገድ ብቐዳማይ ባይደን ኣምፂዋ ነይሩ፣ እታ ጓል ስማ ይርስዕ ኣለኹ እምበር፣ ሓደ ኣንዶኩመንትድ ፐርሰን ንሓንቲ ጓል ቀቲልዋ ድዩ ገለላ። ያ፣ ክራይም ኣሎ። ፖሊሲ ናይ ኣሜሪካ ግን ትፈልጦ ኢኻ ማለት እዩ ካባይ ንላዕሊ ወይ ከዓ ከማይ። ሕጂ ሲ this little incident happen ክዕለኩም። ቅድሚ 2 መዓልቲ ሰብ ሓደ ቦታ እንዳስራሕ ከለኹ፣ ኣብ ቅድሚ እቲ ዝሰርሓሉ ቦታ ኣነ፣ ኣብ ባር ተባኢሶም መፅዩ ምስ ክልቲኦም ኣጋይሽ እዮም ክልቲኦም ማለት እዩ። ኣጋጣሚ ኮይኑ ኣነ ዝሰርሓሉ ቦታስ ብዙሓት ኣለዉ እቶም ከምኦም ሰባት። ምስ ተባእሰ ምስ ተወዲ መፅዩ፣ እቲ ወዲ ነዚ ናይ ቤዝቦል በትሪ ገይሩ መፅዩ፣ ነዛ ናይ ኣብ ደገ ወፂት ነታ መኪንኡ ሓሽሓሽ ኣቢልዋ ብዙርያ፣ ነታ መኪንኡ ሰቢርዋ ናይቲ ሓደ። እዚኦም ክልቲኦም ኣንዶኩመንትድ እዮም። So ኦኬ፣ እታ ዋና እታ ባር ፖሊስ ተደዊልዋ፣ ፖሊስ መፅዮም። ካሜራ ኣሎ፣ ከም ትፈልጦ ካሜራ ኣሎ። ኣጋጣሚ እቲ መኪንኡ ተሃረሞ ኣይወፅን ፀኒሑ፣ ኣብኣ ፀኒሑ ማለት እዩ። ይፈልጦ እዩ። ኦኬ፣ ትፈልጦ ዲኻ ኣድራሽኡ ብላብላ። ኣብዚ ኣጋጣሚ ካሜራ ብኩላ ብከባቢ ነቶም ከባቢና ብምሉእ ነበርና ካሜራ ሃቡና ተባሂሉ ካሜራ ሂብናዮም። እቲ ወዲ ተፈሊጦሞ ሒዞሞ። It's gonna be in jail, right? ነታ መኪና ዓነውነው ገይሩ እዩ። Of course crime ገይሩ እዩ ሰብዚ። ግን they know it ማለት እዩ። Even tiny things gonna be passed through ማለት እዩ። So yeah, ኒውዮርክ ከማን ሃፐን ክኾን፣ ብዝያዳ ኣብ ደንቨር ዘለና ሕጂ መዓት እዮም ዘለዉ። ሕጂ እሱ ኣሎ ቴክኒካል፣ ግን ክንደይ ፐርሰንቴጅ እዩ? ነዚኦም ግን ኣለስን ራእየ፣ ነዚ ጉልበት እዚ ግን ዩኤስ ክጥቀመሉ ዝኽእል ጉልበት እዩ ብጣዕሚ። ሓንቲ ፋክተሪ ንምንታይ ኣብ ባዕሊ ኢትዮጵያ ንዕልል መሲልኩም? Let me say that፣ ይነውሕ ኣሎ እቲ ቪድዮ እምበር፣ እዚ ኩሉ ኣብ ኢትዮጵያ እንድሕር ገሽኩም ርኢኹሞ፣ እዚ ኩሉ ኣብ ኣዲስ ኣበባ ወርክ ዝገብር ሰብ ራእይዎ። Do you know what I say? ሓደ ፋክተሪ ኣብ ሓደ በረኻ ኪድ ኢልካ፣ ሓደ ፋክተሪ እንዳ ፕላስቲክ ድዩ፣ እንዳ ኦሞ ድዩ፣ እንዳ ሳሙና ድዩ፣ ኮታስ እንዳ ገለ ዝዕሽግ ዘፍሪ፣ ነዚ 200 300 እንዳወሰድካ ከምኡ እንዳገበርካ ፋክተሪ እንዳዕበኻ፣ ከምዚ ብዚ ዓዲ ዘሎ እንዳ ስጋ ማለት እዩ። ነዚ ሰብ እዚ ኣብኡ ምፂኻ ተስርሖ ጉልበት ረኺብካ ኣለኻ። That's a production። እቲ መፍረ ራእዮ፣ ናይ ሕርሻ ኣምፂኻ ተስርሖ ስራሕ ይደሊ ሰብ እዚ ምንም ገንዘብካ ክፈሎ፣ ካብኣኻ እታ ንስኻ ትወስዳ ሸር ውሰድ። ፈትዮም መስለካ ኣለሰን ንዓና ኢሚግሬሽን ናብ ዘምፅና? ኣነ ናብ 2008 ናብዚ ዓዲ ክመፅእ ከሎ፣ do you know that they love me? No. Do you know that they ማለት እዚ ኣነ ሸጊርኒ ስለ ዝኾንኩ ናብዚ ምፅኦምኒ? No, no, don't even think that. They just, I'm here, I'm paying my shares። ታክሲ ዝኸፍሎ ኣነ ተዝነግረካ መዓት ይኸፍላ፣ ንስኻ ክንደይ ትኸፍል ኣለኻ? መዓት, right? So this is This is the purpose. We build on that. ጉልበት ኣምፂኦም ንዓኻ ቢልድ ይገብሩካ ኣሎ ማለት እዩ። እቲ ንስኻ ተፍርዮ ዘለኻ ተነፊዕካ ብሕልፊ ትካል ተጌርካ፣ ሰራሕተኛ እንተቆፂርካ፣ ካልእ እንተጌርካ፣ ሴልስ ታክስ ዝበሃል ኣሎ። ጥራሕ ሓንቲ ንእሽተይ ድኳን እንድሕር ጌርካ ሲ ካብታ ንእሽተይ ድኳን 8%፣ 8%፣ 9% ኮሌክት ጌርካ ነቲ መንግስቲ ትቦ ገንዘብ እኮ it's a lot of money. You creating, you building it. So እንታይ ደኣ ክኸውን ኣሎ? ከም ወይ ዝበልካዮም ያ ሕጋዊ ስራሕ ክሰርሕ ኣለካ፣ ክትጥንቀቕ ኣለካ። ንዓኻ ኣይኮነን ድሕር ክራይም ጌርካ ሲ ኣይኮነን ንክትነብር ሲ ዋላ እውን ፀልፂሎም ክሰዱኻ ክእሎም። ኪንኡ ግን ጉልበት is ጉልበት፣ ወንትድ እዩ ጉልበት። ልክዕ ሲምፕል ዳ ከምዛ ዝብላ ዝፀናሕና ኣብ በዓል ኣዲስ ኣበባ ዘሎ ህዝቢ ፋክተሪታት ሰሪሕካ ኣብ ንሕና ክንድሕር I don't know ሕጂ ዋይል ኣጎ ካብቲ ዓድና ካብ ዝመፅእ 20 ዓመት ስለ ዝገበርና እንድዒ ክንዝክሮ ንኽእል እምበርስ ክንድኡ ፖፑሌሽን ወክ ዝገብር ኣብ ዓድና ርኢኻ ኣይትፈልጥን። ኣስመራ ተዛወር ዋላ ባፅዕ ተዛወር ዋላ ኣብ ዝኾነ ማለት እዩ። ክንድኡ ዝገብር ህዝቢ በዓል ኣዲስ ኣበባ ክንድኡ ወክ ዝገብር ህዝቢ የለን። ኤቭሪ ኮርነር ኣብ ኣዲስ ኣበባ ኤቭሪ ኮርነር ድኳን ሸቐጥ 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 ሸቐጥ። ነቲ ኩሉ ወክ ዝገብር ዘሎ ሓደ ፋክተሪ ስሪሕካ ሓደ ገለ ስሪሕካ that is build the country. That's why China is doing it. America first, yes, America first, but America first is America first. Let me say, listen, they are not doing like what like I do. ከምዚ ኣነ ንስኻ ንሰርሖ ይሰርሑን እዮም። ኣነ ንኣብነት ድሕሪ 15 ሰዓት፣ 16 ሰዓት፣ 10 ሰዓት ራን ይገብር ኮይነ they are not. ሕጂ ኣብዚ እዩ ትፍልልይ። Like 10 years from now, 20 years ደሓን ንበሎ ከይሓሰኹ ነገራት ራእይ እንዳተቀያየረ ይቕየር ኣሎ፣ right? እቲ ቴክኖሎጂ ይቕይሮ ስለ ዘሎ ነገራት ጥራሕ እምበር maybe እቲ ጀነሬሽን by the way ኒውስ ኣሎ ለንቀነ 40 ሰዓት ኣብ ሰሙን ትሰርሕ ነበርካስ ፉል ታይም ትበሃል ነበረት ናብ 30 ሰዓት ክቆርፅዋ I think so ፕሮፖዛል ገይሮም ኣለዉ። ኣይሓለፈትን። ራእይ ሕጂ ፉል ታይም ትበሃል ነበርካ 40 ሰዓት ትቆፅር ነበርካስ too much hour ስለ ዝኾነ እዚ 30 ሰዓት ክኸውን ኣለዎ ኢሎም ፕሮፖዛል ኣቕሪቦም ኣለዉ። That means they make you lazy, right? Anyway, listen, you have a lot of እዚ ዓብዪ ኣርእስቲ ካልዒልካ ዘለኻ I gotta go ማለት it's very good, very good argument እዩ ግን I have to go now. ስለዚ it's a good input ከምፂኻ ዘለኻ። Let me see, all the high school change to the accommodation for their undocumented immigration. Yeah, probably yes, but I don't know that. That's, yeah. Anyway, we have to go. Thanks, Alison. I'll see you next time. So I like it. I like your input. Thank you so much. So you just discussion. All right, guys. Thank you. ብሩኽ መዓልቲ።